ለውዴ ይሄ ነው ልማዴ፣ ይሄ ነው ልማዴ፣ ክብርን መስጠት ለውዴ፣ ይሄ ነው ልማዴ። ሃሌሉያ፣ ሃሌሉያ። በታ ውሽጥና ዘሎ ቅኔ፣ በታ ውሽጥና ዘሎ ዜማ፣ በታ ውሽጥና ዘሎ ኩሉ ንቅዱስ ስሙ እንዳባረኽና፣ ሃሌሉያ፣ ኣብ ቅድሚ ዙፋኑ፣ ኣብ ቅድሚ ዕቤቱ፣ ኣብ ቅድሚ ግርምኡ፣ ሃሌሉያ፣ ኣብ ቅድሚ ጽባቐኡ፣ ሃሌሉያ፣ ሃሌሉያ። ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ። ሃሌሉያ። ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ። ኣብ ድንኳናት ጻድቃን ድምፂ እልልታን ምድሓንን ኣሎ። የማነይቲ ኢድ እግዚኣብሔር ድማ ሓይሊ ትገብር ኢሉ። ሃሌሉያ። ኣብ ድንኳናት ጻድቃን፣ ሃሌሉያ፣ ድምፂ እልልታን ድምፂ ምድሓንን ኣሎ። ሃሌሉያ፣ ሃሌሉያ። ኣብ ድንኳን ናይ ጻድቕ፣ ሃሌሉያ፣ ምስጋና እዩ ዘሎ፣ ውዳሴ እዩ ዘሎ፣ ዕልልታ እዩ ዘሎ። ሃሌሉያ፣ ሃሌሉያ፣ ሃሌሉያ። ናብ ሞት ዝቐረቡስ ኣየመስግኑኻን ኢሉ፣ ህያዋን ግን፣ ሃሌሉያ፣ ሃሌሉያ፣ ሃሌሉያ። ምዉታት ናብ ስቕ ምባል ዝወረዱ ኩሎምን ንእግዚኣብሔር ኣየመስግንዎን እዮም ኢሉ። ሃሌሉያ። ንሕና ግና ካብ ሕጂ ክሳዕ ዘላለም ንእግዚኣብሔር ከነመስግኖ ኢና። ሃሌሉያ። ምዉታትን ናብ ስቕ ምባል ዝወረዱ ኩሎም ንእግዚኣብሔር ኣየመስግንዎን እዮም። ሃሌሉያ። ህያዋን ግና፣ ሃሌሉያ፣ ጻድቃናት ግና፣ ሃሌሉያ፣ ኣብ ከናፍሮም ዕልልታ፣ ኣብ መልሓሶም ምስጋና። ሃሌሉያ፣ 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 ሃሌሉያ። ደስ እንዳበለና ከነመስግኖ ኢና ነዚ ኣምላኽ እዚ። እዚ ህያው ዝኾነ ኣምላኽ ህያዋን ገይሩና ኣሎ። ሃሌሉያ። ኣብ ሃገረ ህያዋን ክንመላለስ ገይሩና ኣሎ። ሃሌሉያ፣ ሃሌሉያ። ህያዋን ድማ ንእግዚኣብሔር የመስግንዎ። ህያዋን ድማ ንእግዚኣብሔር ይውድስዎ። ህያዋን ድማ ንእግዚኣብሔር፣ ሃሌሉያ፣ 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 ሃሌሉያ። ምዉታትን ናብ ስቕ ምባል ዝቐረቡንሲ ንእግዚኣብሔር ኣየመስግንዎን እዮም ኢሉ። ቃል እግዚኣብሔር ክዛረብ ከሎ ግን፣ ሃሌሉያ፣ ነብሰይ ክትዝምረልካ ስቕ መታን ከይትብልሲ፣ ሃሌሉያ፣ ንብዓተይ ደሪዝካ፣ ሃሌሉያ፣ ሃሌሉያ፣ ደስታ ዓጢቕካኒ፣ ከለይ ፈቲሕካ ደስታ ዓጢቕካኒ ኢኻ ኢሉ። ሃሌሉያ። ነብሰይ ክትዝምረልካ ስቕ መታን ከይትብል። ስቕታ ናይ ዝሞቱ እዩ፣ ስቕታ ናይ ህያዋን ኣይኮነን። ሃሌሉያ። ዘመስግን፣ ሃሌሉያ፣ ዝውድስ፣ ሃሌሉያ፣ ሃሌሉያ፣ ሃሌሉያ። ንሱ ኣብ ሃገረ ህያዋን እዩ። ሃሌሉያ። ምዉታት ግን ኣየመስግኑኻን እዮም። ስቕ ናብ ምባል ዝቐረቡ ግን ኣየመስግኑኻን እዮም። ሃሌሉያ። እቲ ህያው ግን ከምዚ ኣነ ሎሚ ዝገብሮ ዘለኹ፣ እቲ ህያው የመስግነካ ኢሉ። ሃሌሉያ፣ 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 ሃሌሉያ። ነገረይን መሰለይን ወዳእካ፣ ጻድቕ ፈራዲ ኮይንካ ድማ ኣብ ዙፋንካ ተቐመጥካ ኢሉ። ሃሌሉያ። ኣሕዋተይ፣ ነገርና ወዲእዎ እዩ፣ ነገርና ፈጺምዎ እዩ። ሃሌሉያ። ዘይተፈጸመ የለን፣ ዘይተዛዘመ የለን። ሃሌሉያ። ኣብ ምስጋና ክንነብር፣ ሃሌሉያ፣ ኣብ ውዳሴ ክንነብር፣ ሃሌሉያ። ዘይተፈጸመ የለን፣ ሃሌሉያ። ዘይተገብረ የለን፣ ሃሌሉያ፣ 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 ሃሌሉያ። Thank you, Lord. ተመስገን እግዚኣብሔር። ሃሌሉያ። ስምካ ይባረኽ። ሃሌሉያ። ታሪኽና ዝለወጥካ ኣምላኽ። ሃሌሉያ፣ ሃሌሉያ። ብምስጋና ኣብ ቅድሜኻ ንቐርብ እግዚኣብሔር። ሃሌሉያ። ጌርካልና ኢኻ እሞ ንውድሰካ እግዚኣብሔር። ጌርካልና ኢኻ እሞ ነመስግነካ እግዚኣብሔር። ሃሌሉያ። ስለቲ ሰናይ ዝገበረለይሲ እንታይ ውሬታ ክመልሰሉ ኢሉ። ሃሌሉያ። ውሬታና እንታይ እዩ በዚ ንግሆ እዚ? ሃሌሉያ። ምላሽና እንታይ እዩ በዚ ንግሆ እዚ? ሃሌሉያ። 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 ነፍሰይ ክትዝምረልካ መታን ስቕ ከይትብልሲ። ሃሌሉያ። ሃሌሉያ። ብኽያተይ ናብ ሳሕቂ ለዊጥካ፣ ከሊ ፈቲሕካ ደስታ ኣዕጢቕካኒ ኢኻ። ሃሌሉያ። ክዝምረልካ፣ ከመስግነካ፣ ክውድሰካ። ኦ፣ ሃሌሉያ። ማእሰርተይ ኩሉ ፈቲሕካ ኢኻ። ሃሌሉያ። ኣብቲ መስቀል ኩሉ ፈጺምካዮ ኢኻ። ሃሌሉያ። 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 ምስጋና ሒዘ መጽእ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ምስጋና ሒዘ መጽእ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ኣምልኾ ሒዘ መጽእ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ሃሌሉያ። ሃሌሉያ። ታሪኽና ዝለወጥካ ኣምላኽ፣ ሃሌሉያ። ምዕራፍና ዝቐየርካ ኣምላኽ፣ ሃሌሉያ። ክብሪ ንህበካ ኣለና ጎይታ፣ ክብሪ ነምጻልካ ኣለና። ሃሌሉያ። ሃሌሉያ። ኣምልኾ ሒዘ መጽእ፣ ኣነ እውን ብተራይ፣ ኣነ እውን ብተራይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። እሰይ ምስጋና ሒዘ ቀርብ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ ጎይታ ይኽበረለይ። ምስጋናይ ሒዘ ቀርብ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ሃሌሉያ። ሃሌሉያ። ተባረኽ፣ ተባረኽ እግዚኣብሔር። ሃሌሉያ። ስምካ ይባረኽ፣ ስምካ ይባረኽ። ኣሕዋተይ፣ ዘይተገብረልና ነገር እንታይ ኣሎ? ሃሌሉያ። ዘይተዋህበና ነገር እንታይ ኣሎ? ኣብቲ መስቀል ዘይተፈጸመ እንታይ ኣሎ? ሃሌሉያ። ሃሌሉያ። ተፈጸመ ኢሉ ነገርና ዝፈጸመ። ሃሌሉያ። ነገርናን መሰልናን ወዲኡ ጻድቕ ፈራዲ ኮይኑ ኣብ ዙፋኑ ዝተቐመጠ። ሃሌሉያ። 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 ምላሽና እንታይ እዩ? ሃሌሉያ። ሃሌሉያ። ክብሪ፣ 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 ክብሪ ንዓኻ። ሃሌሉያ። ይግባኣካ እግዚኣብሔር። ሃሌሉያ። ተባረኽ፣ ተባረኽ ልዑል ኣምላኽ፣ ተባረኽ ህያው ኣምላኽ። ህያዋን ጌርካና እግዚኣብሔር፣ ኣብ ሃገረ ህያዋን ክንመላለስ ጌርካና እግዚኣብሔር። ሃሌሉያ። ንዓኻ ክንውድስ፣ ንዓኻ ከነመስግን፣ ንዓኻ ክንባርኽ። ሃሌሉያ። ምስጋናኻ ከነዘንቱ። ሃሌሉያ። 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 ኣቱም ውሉድ ብርቱዓት ንእግዚኣብሔር ሃቡ፣ እቲ ዝግብኦ ውዳሴ ንእግዚኣብሔር ሃቡ። ሃሌሉያ። ሃሌሉያ፣ ሃሌሉያ። ስምካ ይባረኽ እግዚኣብሔር፣ ስምካ ይባረኽ ልዑል ኣምላኽ። ሃሌሉያ። ተባረኽ። ሃሌሉያ። ነብስና ትባርኸካ ኣላ እግዚኣብሔር፣ ነብስና ትውድሰካ ኣላ። ሃሌሉያ። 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 ንሱ ንድምፅና ይብህጎ፣ ንሱ ንመዝሙርና ይብህጎ፣ ንሱ ንኣምልኾና ይብህጎ። ሃሌሉያ። ሃሌሉያ። ንሱ ንድምፂ ምስጋናና ይብህጎ። ሃሌሉያ። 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 ነመስግነካ ኣለና ብሩኽ ኣምላኽ፣ ንባርኸካ ኣለና ብሩኽ ኣምላኽ። ሃሌሉያ። ሃሌሉያ። ኣቲ ጓል ንጉስ፣ ሃሌሉያ። ህዝብኽን ቤት ኣቦኽን ሕደጊ ኢልዋ። ሃሌሉያ። ንጉስ ንውብነትኪ ይብህጎ እዩ እሞ፣ ሃሌሉያ። ንንጉስ ስገድሉ ኢሉ፣ ሃሌሉያ። ሃሌሉያ። ናትና ምስጋና ንሱ ይብህጎ እዩ። ዝሕዘና ዘበለ፣ ሃሌሉያ፣ እንዳረሳዕና፣ ሃሌሉያ። ሃሌሉያ። ዝኸበና ዘበለ እንዳረሳዕና፣ ሃሌሉያ። ንጉስ ንድምፅና ይብህጎ እዩ። ንጉስ ንምስጋናና ይብህጎ እዩ። ሃሌሉያ። ሃሌሉያ። ምስጋና ሒዘ መፀ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ኣምልኾ ሒዘ መፀ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ምስጋና ሒዘ መፀ፣ ኣነ እውን ብግደይ፣ ኣነ እውን ብግደይ፣ ታሪኸይ ዝለወጠ የሱስ ይኽበረለይ፣ የሱስ ይኽበረለይ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ታሪኽካ ዝተለወጠ ህዝቢ ኢኻ። ሃሌሉያ። ምዕራፍካ ዝተቐየረ ህዝቢ ኢኻ። ሃሌሉያ። ሃሌሉያ፣ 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 ሃሌሉያ። እሰይ የሱስ፣ እሰይ፣ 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 እሰይ። ነመስግነካ ኣለና ጎይታ። ክብሪ ንህበካ ኣለና እግዚኣብሔር። ሃሌሉያ። ልዕል ነብለካ ኣለና ኣቦ። ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ ልዑል ኣምላኽ። ሃሌሉያ። ምስጋናና ኣብ ቅድሜኻ ይዕረግ ጎይታ። ምስጋናና ኣብ ቅድሜኻ ይዕረግ እግዚኣብሔር። ሃሌሉያ። ዝተገብረልና ህዝቢ ኢና ጎይታ። ነመስግነካ ኣለና። ሃሌሉያ። ንባርኸካ ኣለና። ሃሌሉያ። ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይባረኽ። ሃሌሉያ። ተባረኽ፣ ተባረኽ። ሃሌሉያ፣ ሃሌሉያ፣ ሃሌሉያ። ድምፀይን ምህለላይን ሰሚዑ እሞ ንእግዚኣብሔር ኣፍቅሮ እየ። እዝኑ ናባይ ኣድኒኑ እሞ ኩለን መዓልታተይ ናብኡ ክምህለል እየ ኢሉ። ሃሌሉያ፣ ሃሌሉያ። ንድምፂ ጸሎተይ ሰሚዑ እሞ ንእግዚኣብሔር ኣፍቅሮ እየ። ሃሌሉያ። እዝኑ ናባይ ኣድኒኑ እሞ መዓልታተይ ኩለን ናብኡ ክምህለል እየ ኢሉ። ሃሌሉያ፣ ሃሌሉያ። በዚ ምስጋና እዚ ኮይንና እግዚኣብሔር ይመስገን። በዚ ናይ ውዳሴ፣ ሃሌሉያ፣ መንፈስ ኮይንና፣ ሃሌሉያ፣ ድሌትና ዘበለ፣ ዝኸብደና ዘበለ እንተሎ፣ ሃሌሉያ፣ ኣብ ቅድሚኡ እንዳቐረብና፣ ሃሌሉያ፣ ሃሌሉያ፣ ነቲ ዝሰምዓና ኣምላኽ፣ ነቲ ምህለላናን ድምፂ ጸሎትናን ዘይንዕቕ ኣምላኽ፣ ሃሌሉያ፣ ሃሌሉያ፣ በዚ ንግሆ እዚ፣ ሃሌሉያ፣ ምስናይ ምስጋና ድሌትና ዘበለ ኣብ ቅድሚኡ ነፍስስ፣ ሃሌሉያ፣ ልማኖና ዘበለ ኣብ ቅድሚኡ ነፍስስ፣ ሃሌሉያ። ሃሌሉያ። እቲ ናይ ምድሪ ንጉስ ከምኡ ኢልዋ፣ "እንታይ እዩ ድሌትኪ? እንታይ እዩ ልማኖኺ?" ኢልዋ። ሃሌሉያ። ሰማይን ምድርን ዝፈጠረ ኣምላኽ፣ ንጉስ ነገስታት፣ ሃሌሉያ። በዚ ንግሆ እዚ ድሌትካ እንታይ እዩ? ልማኖኻ እንታይ እዩ? ኣቕርቦ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ድሌትኩምን፣ ሃሌሉያ፣ ልማኖናን ድሌትናን፣ ሃሌሉያ፣ ምስናይ ምስጋና ኣብኡ ነቕርብ። ሃሌሉያ። እንደልዮ ዘበለ በዚ ንግሆ እዚ፣ ሃሌሉያ፣ ዝኸበደና ዘበለ፣ ሃሌሉያ፣ ሃሌሉያ፣ ንሱ ዝሰምዕ ኣምላኽ እዩ። ሃሌሉያ። ሃሌሉያ። ከሐጉሰና ኣኻኺብና ኣሎ። ሃሌሉያ። ድምፅና ክሰምዕ፣ ሃሌሉያ፣ ጸሎትና ክምልስ ኣኻኺብና ኣሎ። ሃሌሉያ። ኣብ ቤት ጸሎተይ ድማ ከሐጉሶም እየ ኢሉ። ሃሌሉያ። እዚ እቲ ዘሐጉስ ቦታ እዩ። ሃሌሉያ። ኣብ ቅድሚ ህላውነት ኣምላኽ ምቕራብ፣ ኮኔክት ጥራይ ንኹን እምበር፣ ሃሌሉያ፣ ሃሌሉያ፣ ከሲርና ኣይንወፅእን ኢና። ሃሌሉያ፣ ሃሌሉያ። ምኽሳር ዝበሃል ኣብ ቅድሚ ኣምላኽ የለን። ግዜና ከፊልና መፂና ኣለና። ምኽሳር ዝበሃል የለን። ሃሌሉያ። ኣብቲ ሓጎስ ዝርከቦ፣ ኣብቲ መልሲ ዝርከቦ፣ ሃሌሉያ፣ ኣብቲ ምጽንናዕ ዝርከቦ ኣብኡ ኢና ዘለና። ሃሌሉያ፣ ሃሌሉያ። ስምካ ይባረኽ። ሓንትስ ልብና ጥራይ ምስኡ ኮኔክት ይኹን። ሃሌሉያ። ኣይሕለፈና እዚ ግዜ እዚ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ስምካ ይባረኽ። ሃሌሉያ። ስምካ ይባረኽ። ነመስግነካ ኣለና ጎይታ። ሃሌሉያ። ሕጂ እውን ዕድል ሂብካ እግዚኣብሔር፣ ኣብ ቅድሜኻ ክንቀርብ እግዚኣብሔር፣ ብምሕረትካ ብጸጋኻ ረዲእካና ኢኻ እሞ ጎይታ ተመስገን። እግዚኣብሔር ኣምላኸይ፣ እዛ መዓልቲ እዚኣ እግዚኣብሔር ኣቦ፣ እዛ ሓዳሽ ንግሆ እዚኣ እግዚኣብሔር ሂብካና ኣለኻ እሞ ተመስገን። ኣብ ማእከልና ከም ቃልካ ስለ ዘለኻ እግዚኣብሔር ተመስገን። ከተሐጉሰና እግዚኣብሔር፣ ጸሎትና ክትምልስ እግዚኣብሔር፣ ምህለላና ክትሰምዕ እግዚኣብሔር ኣብ ማእከልና ኣለኻ እሞ ጎይታ ተመስገን። ከከም ዘድልየና ድማ እግዚኣብሔር ንስኻ ክትበጽሓና ኢኻ እሞ ጎይታ ተመስገን። ኣባኻ ክሳራ ዝበሃል የለን እግዚኣብሔር። ነመስግነካ ኣለና ጎይታ፣ ባህ ኢሉና ክብሪ ንህበካ ኣለና እግዚኣብሔር። ሃሌሉያ። ሕጂ ድማ መደባትና ኩሉ ንስኻ ክትሓልፎ ጎይታ፣ ንዓኻ ኣሕሊፍና ንህበካ ኣለና ጎይታ። ክብሪ ኩሉ ድማ ነቲ ዓቢ ስምካ ይኹን ጎይታ፣ ብሽም የሱስ። ሃሌሉያ። መንፈስ ቅዱስ፣ ሃሌሉያ፣ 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 ሃሌሉያ። ኢየሱስ ተመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ስም ኣምላኽና ዝኸበረ ይኹን። ሃሌሉያ። ሕጂ ኸዓ ተንሲእና ብሓደ ልቢ፣ ብሓደ ሓሳብ፣ ብሓደ መንፈስ ኮይና ነዚ ሓደ ኣምላኽ ክነምልኾ ኢና። እግዚኣብሔር ይመስገን። ሃሌሉያ። ስለ ዝግብኦ እግዚኣብሔር ይመስገን። ምስጋና ናቱ ስለ ዝኾነ እዩ ኣሕዋተይ። ሃሌሉያ። ክዓጥን መፅየ ኣለኹ እንዳበልና ኩላህና ደስ እንዳበለና ኣብዚ ህልውና እዚ ኮይና እግዚኣብሔር ይመስገን። ሃሌሉያ። ኣባ ነመስግነካ፣ ኣባ ነምልኸካ፣ ኣባ ኣብ ቅድሜኻ ክንረአ መፂና ኣለና እግዚኣብሔር። መስዋእቲ ምስጋናና ንዓኻ ባህ የብልካ እግዚኣብሔር። ይተዓጠነልካ፣ ፍተዎ እግዚኣብሔር፣ ፍተዎ፣ ደስ ይበልካ ጎይታይን ኣምላኸይን። ካብ ነፍሲ ወከፍ ዝወፅእ ምስጋና ንዓኻ እግዚኣብሔር ከም ጥዑም ሽቶ ይዕረግ እግዚኣብሔር። ዙፋንካ ይኽበቦ ኣባየ። ኣብዛ ዝተበላሸወት ዓለም ኮይና እግዚኣብሔር ንዓኻ ዝተቀደሰ ክቡር መስዋእቲ ምስጋና ክነቕርበልካ መፂና ኣለና ኣባ ናተይ። ሃሌሉያ። ኩነታት ከም ዘለዎ ከሎ ንስኻ ግን ኣምልኾ ዝግብኣካ ኣምላኽ ስለ ዝኾንካ እግዚኣብሔር ክነምልኸካ ተኣኻኺብና ኣለና ጎይታ መንፈስ ቅዱስ። በቲ ዝሃብካና ጸጋ፣ በቲ ዝሃብካና ሓይሊ ደቅኻ ተኣኪብና ኣለና። ማእኸልና ክበር ወዲ ኣምላኽ። ሃሌሉያ። ሰይ ናይ እግዚኣብሔር መንፈስ። ሃሌሉያ። ኣይጥምቶን ንጎዳጉደይ፣ ክብርኻ ሪኡ ዓሪፉ ልበይ። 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 ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምጣን እዩ ግደይ። ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምጣን እዩ ግደይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምጣን እዩ ግደይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምጣን እዩ ግደይ። ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምስጋድ እዩ ግደይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምስጋድ እዩ ግደይ። ሃሌሉያ። ሃሌሉያ። ኣእቱኒ ንጎዳጉደይ፣ መቕደስ ኣቲኻ ምዕጣን እዩ ግደይ። ኣይጥምቱኒ ንጎዳጉደይ፣ ክብርኻ ሪኡ ዓሪፉ ልበይ። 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 ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንሕቶታተይ፣ መቕደስ ኣቲኻ ምዕጣን እዩ ግደይ። ኣነስ ኣይሪኦን ንነገራተይ፣ መቕደስ ኣቲኻ ምዕጣን እዩ ግደይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምህለላይ፣ ቅድሚ ልማኖይ ከኽብረካዩ ወሪጹ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምህለላይ፣ ቅድሚ ልማኖይ ከኽብረካዩ መሪጹ ልበይ። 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 ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ ባክበረለይ፣ ከምልኸካዩ ጨኪኑ ልበይ። ከምልኸካዩ ጨኪኑ ልበይ። ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ምህለላይ፣ ቅድሚ ልማኖይ ከምልኸካዩ ጨኪኑ ልበይ። ከምልኸካዩ ጨኪኑ ልበይ። ከምልኸካዩ ጨኪኑ ልበይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ ባክበረለይ፣ ከምልኸካዩ መሪጹ ልበይ። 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 ሃሌሉያ። እንተ ዘመርኩ መዓስ በዚሑ፣ እንተ ኣምለኩኻ መዓስ በዚሑ፣ እንተ ሰገድኩ መዓስ በዚሑ፣ እንተ ዘመርኩ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ። እንተ ዘመርኩ መዓስ በዚሑ፣ በዚሑ፣ እንተ ሰገድኩ መዓስ በዚሑ፣ እንተ ዘመርኩ መዓስ በዚሑ፣ መዘና ኣልቦ ኣዚኻ ዓቢ፣ ቋንቋ ኣይርከብን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ እግዚኣብሔር ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ ኣምላኸይ ዓቢ ዘይተመርማሪ፣ የሱሰይ ዓቢ ዘይተመርማሪ፣ የሱሰይ ዓቢ ዘይተመርማሪ፣ ፍትወይ ዓቢ ዘይተመርማሪ፣ ፍትወይ ዓቢ ዘይተመርማሪ፣ መድሕነይ ዓቢ ዘይተመርማሪ፣ መድሕነይ ዓቢ ዘይተመርማሪ፣ ንጉሰይ ዓቢ ዘይተመርማሪ፣ ንጉሰይ ዓቢ ዘይተመርማሪ። አመልካለሁ እጆቼን አንስቼ፣ ጥያቄን ሁሉ ረስቼ፣ ዓላማዬ አንተ ብቻ ነህ፣ ከቶ አልሄድም ክበር ሳልልህ። ዓላማዬ አንተ ብቻ ነህ፣ ከቶ አልሄድም ክበር ሳልልህ። አመልካለሁ እጆቼን አንስቼ፣ ጥያቄን ሁሉ ረስቼ፣ ዓላማዬ አንተ ብቻ ነህ፣ ከቶ አልሄድም ክበር ሳልልህ። ዓላማዬ አንተ ብቻ ነህ፣ ከቶ አልሄድም ክበር ሳልልህ። ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ ኢየሱስ፣ ኢየሱስ። አመልካለሁ እጆቼን አንስቼ፣ ጥያቄን ሁሉ ረስቼ፣ ዓላማዬ አንተ ብቻ ነህ፣ ከቶ አልሄድም ክበር ሳልልህ። ዓላማዬ አንተ ብቻ ነህ፣ ከቶ አልሄድም ክበር ሳልልህ። ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ ኢየሱስ። እዚ ስም ይጸዋዕ ኣሕዋተይ። ኦ ኢየሱስ፣ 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 ኦ ኢየሱስ፣ ኢየሱስ፣ ኢየሱስ። ንዝደልዩኻ ትርከበሎም ንስኻ፣ የበርትለሎም መልሲ ሕቶኦም ኢኻ። ንዝደልዩኻ ትርከበሎም ንስኻ፣ የበርትለሎም መልሲ ሕቶኦም ኢኻ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ተመስገን የሱስ፣ ተመስገን፣ ተመስገን የሱስ። የለን ከማኻ፣ የለን መን ይመስለካ። ረዳኢ ኢኻ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ፣ ኣብቲ ጭንቀት ዘለዎ፣ ኣብቲ ጸበባ ዘለዎ እግዚኣብሔር ረዳኢ እዩ። ረዳኢ ነታ ምድሪ ክረድኣ እግዚኣብሔር ይከኣሎ እዩ። ሃሌሉያ። ኣቦ ኢኻ ኣብቲ ሃብሃቢ ዘይብሉ፣ ኣብቲ ሃብሃቢ ዘይብሉ፣ ኣብቲ ሃብሃቢ ዘይብሉ፣ ኣብቲ ሃብሃቢ ዘይብሉ። በጻሒ፣ በጻሒ ኢኻ ኣብቲ በጻሒ ዘይብሉ፣ ኣብቲ በጻሒ ዘይብሉ፣ ኣብቲ በጻሒ ዘይብሉ፣ ኣብቲ በጻሒ ዘይብሉ። ሰማዒ እወ ሰማዒ ኢኻ ኣብቲ ሰማዒ ዘይብሉ፣ ኣብቲ ሰማዒ ዘይብሉ፣ ኣብቲ ሰማዒ። እግዚኣብሔር ንጸሎት ጻድቃን ይሰምዖ እዩ። እግዚኣብሔር ይመስገን። ኣብቲ ሰማዒ። እዝኒ ዝገበረ ኣይሰምዕን ዶ? ዓይኒ ዝገበረ ኣይርእይን ዶ? ኣብቲ ጸበባ ዘለዎ እግዚኣብሔር ይበጽሕ እዩ። ንኤርትራ እግዚኣብሔር ክበጽሓ እዩ። ንኣፍሪቃ እግዚኣብሔር ክበጽሓ እዩ። ነቲ ፍትሒ ዝሰኣነ ህዝቢ እግዚኣብሔር ክበጽሖ እዩ። ኣብቲ ረዳኢ ዘይብሉ፣ ኣብቲ ረዳኢ ዘይብሉ። ሓጋዚ እወ ሓጋዚ ኢኻ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ፣ ኣብቲ ሓጋዚ ዘይብሉ። ትርኢ፣ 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 ትሰምዕ እወ ትሰምዕ፣ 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 ትምልስ እወ ትምልስ፣ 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 ትረድእ እወ ትረድእ፣ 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 ትረድእ። ሃሌሉያ፣ ሃሌሉያ። መንፈስ ቅዱስ፣ እቲ ዓይኒ ዝገበረ እግዚኣብሔር ንሱ ይርኢ ኣሕዋተይ። እቲ እዝኒ ዝገበረ እግዚኣብሔር ንሱ ይሰምዕ እዩ። ኣምላኽና፣ ሃሌሉያ፣ ዳጎን ኣይኮነን፣ ይዛረብ እዩ ኣሕዋተይ። ንጸሎትና እግዚኣብሔር መልሲ ኣለዎ ኣሕዋተይ። ንሕቶታትና እግዚኣብሔር መልሲ ኣለዎ ኣሕዋተይ። እግዚኣብሔር መልሲ ኣለዎ ኣሕዋተይ። ጓና ኣምላኽ ኣይኮነን፣ ጨካን ኣምላኽ ኣይኮነን ንሱ። እግዚኣብሔር ይመስገን። ሎሚ ሕቶ ዘበለ ኣብ ቅድሚ እግዚኣብሔር መልሲ ኣለዎ ኣሕዋተይ። ወላ እንተ ደንጎየ እንታይ ኢሉ? ጽበዮ ኢሉ። እግዚኣብሔር ይመስገን። ሃሌሉያ። ትርኢ፣ ትርኢ። ኣብቲ ዝብከ ዘሎ እግዚኣብሔር ንስኻ ትሪኦ ኢኻ። ኣብቲ ዝእወ ዘሎ ኣውያት ንስኻ ትሰምዖ ኢኻ። ድምፂ ህፃናት ኣባኻ በፂሑ። ድምፂ ኣዴታት ኣባኻ በፂሑ። ድምፂ ዝጠመዩ ቆልዑት ኣባኻ በፂሑ። እግዚኣብሔር ኣባ፣ ንሕና ከም ትርኢ ኢና ንፈልጥ ጎይታ ኣባ። ትርኢ፣ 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 ትርኢ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣምላኽና ዓብዪ እዩ ኣሕዋተይ። ሎሚ ኣብ እግዚኣብሔር ተወኪልና ክንወፅእ ኢና። እግዚኣብሔር ይመስገን። ልብና ብእግዚኣብሔር ጸኒዑ ክንወፅእ ኢና። ጎይታ የሱስ ስሙ ይባረኽ። ሃሌሉያ። ቃል እግዚኣብሔር ክዛረብ ከሎ ስኒ እቶም ኣብ እግዚኣብሔር ዝውከሉ ከምታ ንዘለዓለም ዘይትናወጽ ከረን ጽዮን እዮም ይብል ናይ እግዚኣብሔር ቃል። ሃሌሉያ። ንኣምላክ ክውልተይ ገይረዮ እሞ ኣይናወጽን እየ እስከ በል ሓደ ሰብ። ንኣምላኽ ትውክልተይ ገይረዮ እሞ ኣይናወጽን እየ። ገይረዮ እሞ ኣይናወጽን እየ። ኢየሱስ ጎይታ ኣሕዋተይ፣ ስለ መዝሙር ዘይኮነ፣ ምስዚ ቃል እዚ፣ ምስዚ መዝሙር፣ ምስዚ ሓሳብ ናይዚ ቃል መንፈስ እንዳተሰማማዕና፣ የሱስ ክርስቶስ ጎይታ። እግዚኣብሔር ልቦም ብኡ ዝተወከሉ ሰባት ይደሊ ኣሎ። የሱስ ክርስቶስ ጎይታ። ልቦም ዝጨከነ ሰባት የሕዋተይ፣ ኣብ ቃል እግዚኣብሔር ኣዚና ንፈቶ ቃል ኣሎ ኣብ ኤርምያስ። ሃሌሉያ። እግዚኣብሔር ቅድሚኡ ናይታ ኣብ እግዚኣብሔር ዘይተወከለ ሰብ እንታይ ከም ዝመስል ርኢ ኣሎ። ካልኣይ ቀጺሉ ክዛረብ ከሎ ግን እቲ ኣብ እግዚኣብሔር ዝውከል፣ ትጽቢቱ ካብ እግዚኣብሔር ዝገበረ ሰብ ንሱ ብፁዕ ኢሉ፣ እግዚኣብሔር ይመስገን። ንሱ ከምታ ኢሉ ኣብ ጥቓ ማይ እተተኽለት ኦም፣ ሃሌሉያ፣ ዋዒ እንተመጸ ኣይትሓፍርን። ሃሌሉያ፣ ብዓመት ድርቂ ኣይትትንክርን፣ ካብ ምፍራይ እውን ኣይተቋርጽን። እዛ ኦም እዚኣ ዋልታኣ መን እዩ? ትውክልታ መን እዩ? እቲ ዘይነቅጽ ኦም ማይ እዩ። እግዚኣብሔር ይመስገን። ሃሌሉያ። ንማይ ኣይኮነን፣ ንገረብ ኣይኮነን ተመሲሉ፣ ንገረብ ኣይኮነን ተነጊሩ። ንሱ እቲ ኣብ እግዚኣብሔር ዝውከል ሰብ፣ ትጽቢቱ ኣብ እግዚኣብሔር ዝገብር ሰብ ንሱ ኢሉ ከምታ ኣብ ጥቃ ማይ ዝተተኽለት ኦም ኢሉ። ሱራ ከኣ ናብ ሩባ ኣቢሉ እንታይ ዝኾነ? ዝሰፍሐ። ዋዒ እንተመጸ ኣይትፈርህን፣ ብዘበን ድርቂ ኣይትትንክርን፣ ካብ ምፍራይ ከኣ ኣይተቋርጽን። ሃሌሉያ። Without season ዝኾነ፣ ሃሌሉያ፣ ገረብ፣ ሲዝን ዘይምልከታ ገረብ፣ ሳመር ዘይምልከታ፣ ቀውዒ ዘይምልከታ፣ ክረምቲ ዘይምልከታ፣ ሓጋይ ዘይምልከታ፣ ኩሉ ግዜ ቆጽሊ ዘለዋ ገረብ። ሃሌሉያ። ንሱ እቲ ህይወት እቲ ንዓና ደልይዎ ኣሎ መንፈስ ቅዱስ። ሃሌሉያ። ኩሉ ግዜ እዛ ኣብዚ ንነብር ንሪኦ ኢና፣ ምሽ ዶ? ኣብ ሳመር ከመይ ይከውን? ውጻእ ውጻእ ይመጸካ። በቃ ገዛኻ ከማን ካብ ኮፍ ትብሎ ትሓድጎ እዩ ዝበዝሕ። ኣብ ዊንተር ከ፣ ኦ ማይ ጋድ፣ ማንም ሰብ ካብ ገዝኡ ክወጽእ ዝደሊ ሰብ የለን። ገረብ ነቒጹ ኩሉ ነገር የጽልኣካ እዩ። እዛ ገረብ እዚኣ ግን ኣርባዕቲኡ ወርሓት ኣይምክላን እዩ። ሃሌሉያ። ኣርባዕቲኡ ሲዝን ኣይውክላን እዩ። ሃሌሉያ። ሲዝን ዘይውልከላ ገረብ። ሃሌሉያ። እንታይ ዝገበረ ሰብ? እቲ ሰብ እቲ ኣብ እግዚኣብሔር ዝተወከለ ሰብ፣ ትጽቢቱ ኣብ እግዚኣብሔር ዝገበረ ሰብ፣ ተስፍኡ ኣብ እግዚኣብሔር ዝገበረ ሰብ፣ እቲ ሰብ እቲ ከምታ ገረብ እዩ። ሃሌሉያ። ኮረና ይምጻእ ልሙዕ፣ ሕማም ይምጻእ ልሙዕ፣ ሃብቲ ይሃሉ ልሙዕ፣ ሕማም ይምጻእ ልሙዕ፣ ድኽነት ይሃሉ ልሙዕ፣ በሪኽ ይኹን ልሙዕ፣ ትሑት ይኹን ልሙዕ፣ ኣነ ሲዝን ዘይውክለኒ ሰብ እየ እስከ ንበል። ሃሌሉያ። ሃሌሉያ። እቲ ቃል እቲ እኮ ንዓና እዩ ኣሕዋተ። እቲ ቃል እቲ ንዓይ እዩ ዝብል ሰብ ኣሎ። ኣብ እግዚኣብሔር ዝውከል፣ ትጽቢቱ ካብ እግዚኣብሔር ዝገበረ ሰብ እንታይ ኢሉ? ንሱ ከምታ ኣብ ጥቃ ማይ ዝተተኽለት ኦም እዩ ኢሉ። የሱስ ጎይታ እዩ። ኣርባዕቲኡ ሲዝን ኤክስ ሂባቶ እዛ ገረብ እዚኣ። ሎሚ ዝመጽእ ዘበለ ኩነታት በየሱስ ስም ኣብ ህይወትና ኤክስ። ኩሉ ግዜ ናይ እግዚኣብሔር ነገር ዝርከበና ሰባት፣ ኩሉ ግዜ ምስጋና ዘለና ሰባት፣ ኩሉ ግዜ ልምሉማት ሰባት፣ ኩሉ ግዜ ቃል ዘለና ሰባት፣ ኩሉ ግዜ ኣምልኾ ዘለና ሰባት። ውይ! ዝናወጽ ሰብ እንታይ መሲሉኩም? ኣብ እግዚኣብሔር ዘይተወከለ ሰብ። ኣነ ኣይኮንኩን፣ መጽሓፍ ቅዱስ እዩ ከምኡ ኢሉ። ዳዊት እንታይ ኢሉ መሲሉኩም? ኣብ እግዚኣብሔር ተወኪለ እሞ ኣዝየ ኣይናወጽን እየ። ሃሌሉያ! ኣዝየ ኣይናወጽን እየ። ይጸንዕ ኢሉ። የሱስ ጎይታ እዩ። ጎልያድ ይመጽእ ይጸንዕ፣ ሳኦል ይመጽእ ይጸንዕ፣ ፍልስጤም ይመጽእ ይጸንዕ። ኣብ እግዚኣብሔር ልቡ ጸንዐ። ሃሌሉያ! 2022 እንታይ ሒዛ ከም ትመጽእ ዝፈልጥ ሰብ የለን። ሓደ ነገር ግን ንፈልጥ፣ ኣብ እግዚኣብሔር ዝተወከለ ሰብ፣ ሃሌሉያ፣ ንሱ ዝጸንዐ ህይወት ኣለዎ። ንሱ ዘይናወጽ ህይወት ኣለዎ። ኣቱም ህዝቢ፣ የሱስ ጎይታ እዩ። ሓደ ነገር ይደሊ ኣለኹ፣ የሱስ ጎይታ እዩ። ኣብ እግዚኣብሔር ተወኪለ እሞ ኣይናወጽን እየ እስከ ንበል። ኣብ እግዚኣብሔር ተወኪለ እሞ ኣይናወጽን እየ። ሃሌሉያ፣ ኢየሱስ ጎይታ እዩ። ሃሌሉያ። ህዝቢ እስራኤል ካብ በረኻ ክወውፅኦም እንከሎ እግዚኣብሔር ኣቦ ኣብቲ በረኻ፣ ኣብቲ ምድረ በዳ ኣየር ኣይነበረን፣ መርከብ ኣይነበረን፣ ኣማራፂ ኣይነበሮምን። እንታይ ክገብሩ ነይርዎም? ክውከሉ ነይርዎም። ኣየር የለ፣ ገለ የለ። ሃሌሉያ። ሽዑ ምስ ተወከልዎ፣ ኣብ ጽምዋ ኣራዊት ኣብ ዘዲህሉ፣ ኣብ 32 ዘዳግም ኬድና እንተርኢና፣ ኣብ ጽምዋ ኣብ ኣራዊት ኣብ ዘዲህሉ ቦታ ረኸቦን ተኸናኸኖን። ከም መርዓት ዓይኑ ተኸናኸኖ ይብል። ሃሌሉያ። ንስሪ ጨቓዊቱ ከም ዝሓቁፍ ገይሩ በኽናፍ ንስሪ ጼሩ ኣውፅኦም። እግዚኣብሔር ይመስገን። ሃሌሉያ። እግዚኣብሔር በይኑ መርሖ፣ ካልእ ጓና ኣምላኽ ምስኡ ኣይነበረን። ኣነ ከምኡ ኢለ እየ ክዝምር። በቃ ተወኪለዮ እየ ንኣምላኸይ፣ የሱስ ጎይታ እዩ። ዝተወከለ ኩላህና ከ ብሓባር ክንዝምር ኢና። የሱስ ጎይታ እዩ። ትውክልትና ከም ማሕበር ኣባኻ ንገብር ኣለና። ሃሌሉያ። ንስኻ ኢኻ ትውክልትና ጎይታ ኣባ። ልቢ ሰብ ብኣኻ ይጽናዕ እግዚኣብሔር። ትውክልትና ብኣኻ እግዚኣብሔር ይገብር ኣለኹ። ትውክልትና ብኣኻ ንገብር ኣለና ሕጂ። ክሳዕ እዛ ሰዓት እዚኣ ብዝተፈላለየ ተወኪልና ኔርና ንኸውን ኢና። ብሰብ፣ ብኩነታት፣ ብገለ እግዚኣብሔር ኣቦ። ሕጂ ግና እግዚኣብሔር ኣባ፣ የዒንቲ እግዚኣብሔር ባሮት እግዚኣብሔር ናብ ጎይቶቶም፣ የዒንቲ ኣግራድ ከኣ ናብ እመቤተን ከም ዝጥምታ ኣባ ናተይ፣ ንሕና ኸኣ የዒንትና ናባኻ ንጥምት እግዚኣብሔር። ከም ሃገር የዒንትና ናባኻ ንገብር፣ ከም ማሕበር የዒንትና ናባኻ ንገብር፣ ከም ሰብ ሓዳር የዒንትና ናባኻ ንገብር። ብዘሎ ኩነታት ኩሉ እግዚኣብሔር ኣቦ የዒንትና ናባኻ ንገብር። ልብና ብኣኻ ይውከል ኣሎ ጎይታ መንፈስ ቅዱስ። ኣብ እግዚኣብሔር ዝተወከለ ሰብ ኣይሓፍርን እዩ። ሓፍተይ፣ ኣብ እግዚኣብሔር ተወኪልኪ ኣይትሓፍርን ኢኺ። ሓወይ፣ ኣብ እግዚኣብሔር ተወኪልካ ኣይትሓፍርን ኢኻ። ጥራሕ ተወከሎ፣ ጥራሕ ተወከልዮ። ሃሌሉያ። ኣብ ጽምዋ ባድማ በረኻ፣ ኣራዊት ዘዲሁሉ ስፍራ፣ ተኸናኪንካኒ፣ ቅልጽምካ ጼርካኒ፣ መን እሞ ከማኻ ንዓይ ዝኾነኒ፣ ተወኪለካ መዓስ ኣሕፊርካኒ። ሃሌሉያ። እልልታ ዘለዎ ነዚ ኣምላኽ። ሃሌሉያ። ሰይ መንፈስ ቅዱስ። ተወኪለካ እንዴ ኣቦ ኢለካ፣ ጸገ ኢለካ፣ ሃይለ ኢለካ። ተወኪለካ እንዴ ኣቦ ኢለካ፣ ጸገ ኢለካ፣ ሃይለ ኢለካ። መዓስ ጓና ኮይንካ ክትተርፈኒ ኣብቲ በረኻ ኣብቲ ጫካ? መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ? መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ? መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ? ኣብ ጽምዋ ባድማ በረኻ፣ ኣራዊት ዘድዩኒ ስፍራ፣ ተኸናኺንካኒ፣ ቅልጽምካ ጼርካኒ፣ መን እሞ ከማኻ ንዓይ ዝኾነኒ? ተወኪለካ መዓስ ኣሕፊርካኒ? ተወኪለካ እንዴ ኣቦ ኢለካ፣ ጸገ ኢለካ፣ ሃይለ ኢለካ። ተወኪለካ እንዴ ኣቦ ኢለካ፣ ጸገ ኢለካ፣ ሃይለ ኢለካ። መዓስ ጓና ኮይንካ ክትተርፈኒ ኣብቲ በረኻ ኣብቲ ጫካ? መዓስ ጓና፣ መዓስ ጓና ኮይንካ ክትገድፈኒ ኣብቲ በረኻ ኣብቲ ጫካ? ሃሌሉያ። ምስ ሙዚቃ ስጋ እግዚኣብሔር ይመስገን። ሃሌሉያ። ሰይ። ቀደሙ ንስኻ ኢኻ ዝፈጠርካኒ፣ ንውዳሴ ክብርኻ ዝደኮንካኒ፣ ሕጂ እውን ንስኻ ኢኻ ሰላም ተንብረኒ፣ ዝምክሓሉ እሞ እንታይ ኣሎኒ? ቀደሙ ንስኻ ኢኻ ዝፈጠርካኒ፣ ንውዳሴ ክብርኻ ዝደኮንካኒ፣ ሕጂ እውን ንስኻ ኢኻ ሰላም ተንብረኒ፣ ዝምክሓሉ እሞ። ኢኻ የሱሰይ፣ የሱሰይ ኢኻ የሱሰይ፣ ንስኻ ኢኻ፣ ንስኻ፣ ንስኻ ኢኻ፣ ንስኻ የሱሰይ ኢኻ የሱሰይ፣ የሱሰይ ኢኻ የሱሰይ። ሃሌሉያ። ሰይ። ብኣኻ ብምእማን ካብ ኩነኔ ኣምሊጠ፣ ካብ ናይ ሞት ፍርዲ ድማ ድሒነ። ብኣኻ ኣነ ኩሉ ረኺበ፣ ብኽእለተይ እሞ እንታይ ግብሪ ገይረ? ብኣኻ ብምእማን ካብ ኩነኔ ኣምሊጠ፣ ካብ ናይ ሞት ፍርዲ ድማ ኣምሊጠ። ብኣኻ ኣነ ኩሉ ረኺበ፣ ብኽእለተይ እሞ እንታይ ግብሪ ገይረ? ትውክልተይ ሓይለይ ዝምክሓሉ ጸጋይ ንስኻ ኢኻ፣ ንስኻ፣ ንስኻ ኢኻ፣ ንስኻ የሱሰይ ኢኻ፣ የሱሰይ፣ የሱሰይ ኢኻ፣ የሱሰይ፣ ንስኻ ኢኻ፣ ንስኻ፣ ንስኻ ኢኻ፣ ንስኻ የሱሰይ ኢኻ፣ የሱሰይ፣ የሱሰይ ኢኻ፣ የሱሰይ። ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ፣ ጌርካለይ ኢኻ እሞ ዓቢ ነገር፣ ዓቢ ነገር ጌርካለይ፣ ጌርካለይ ኢኻ እሞ ሰናይ ነገር፣ ሰናይ ነገር ጌርካለይ ኢኻ። ጸላእተይ ሓፊሮም ንድሕሪት ተመልሱ፣ ዝገበርካለይ ሰናይ ኩሉ እናረኣዩ፣ ክሳዕ ወሰን ምድሪ ታጺኻኒ እንዲኻ፣ ብግዜ ብቦታ ኣይትልወጥን ኢኻ፣ ብግዜን ብቦታ ኣይትልወጥን ኢኻ። ኩሉ ምስጋናኻ ክነግር እየ በልኩ፣ ከውርዮ ንስራሕካ ኣፈይ ምስ ከፈትኩ፣ ዝገበርካለይ እናተደራረበ ክገልጾ ኣይከኣልኩን ብምስጋና ደምዲመ። ዝገበርካለይ እናተደራረበ ክገልጾ ኣይከኣልኩን ብምስጋና ደምዲመ። ዝገበርካለይ እናተደራረበ ክገልጾ ኣይከኣልኩን ብምስጋና ደምዲመ። ነዚ ወዱ ዝሃበና ኣምላኽ፣ ሃሌሉያ። ምስጋናና ክበዝሕ ይጅምር፣ ይበዝሕ። ኣምልኾና ክበዝሕ ይግብኦ ኣሕዋተይ። ሃሌሉያ። ምስጋና ይብዛ ይብዛ፣ ክብርም ይብዛ ይብዛ፣ ስግደትም ይብዛ ይብዛ፣ ውዳሴም ይብዛ ይብዛ። ወደ ላይ ወደ ላይ አንተ ወዳለበት ላይ የክብር ጌታ አባት ሆይ ከፍ በል በምድር በሰማይ። ሂድ ወደ ላይ ወደ ላይ አንተ ወዳለበት ላይ የክብር ጌታ አባት ሆይ ከፍ በል በምድር በሰማይ። ምስጋና ይብዛ ይብዛ፣ ክብርም ይብዛ ይብዛ፣ አምልኮ ይብዛ ይብዛ፣ ውዳሴ ይብዛ ይብዛ። ይሂድ ወደ ላይ ወደ ላይ አንተ ወዳለበት ላይ የክብር ጌታ አባት ሆይ ከፍ በል በምድር በሰማይ። ይሂድ ወደ ላይ ወደ ላይ አንተ ወዳለበት ላይ የክብር ጌታ አባት ሆይ ከፍ በል በምድር በሰማይ። ይሂድ ወደ ላይ ወደ ላይ አንተ ወዳለበት ላይ የክብር ጌታ አባት ሆይ ከፍ በል በምድር በሰማይ። ህልም አለኝ እኔ። የምጠብቀው በእርግጥ ይሆናል አየዋለሁ፣ በቅርብ ይሆናል አየዋለሁ። ተስፋ አለኝ እኔ የምጠብቀው በቅርብ ይሆናል አየዋለሁ፣ በቅርብ ይሆናል አየዋለሁ። የማምነው እሱ ጌታዬ፣ ተስፋ የማደርገው ጌታዬ አይታማም በምንም። እሱን ጠብቆ ያፈረ የለም፣ እሱን ጠብቆ ያፈረ የለም። የማምነው እሱ ጌታዬ፣ ተስፋ የማደርገው አይታማም በምንም። እሱን ጠብቆ ያፈረ የለም፣ እሱን ጠብቆ ያፈረ የለም። ሃሌሉያ። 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 እስከ ብድምፅና ክንዝምር ኢና። የሱስ ክርስቶስ ጎይታ። ኣብዚ ቤት እዚ የሱስ እዩ ተኸፊሉልና። ኣሜን። ሃሌሉያ። እቲ ብገንዘብ ዘይውከል የሱስ፣ ሃሌሉያ። ናይዚ ዓለም ወርቅን ብሩርን ዘይምጥኖ የሱስ፣ ሃሌሉያ። ነዚ የሱስ እዚ እግዚኣብሔር ይመስገን። ኩላህና ክነመስግኖ ኢና። ሃሌሉያ። ምስጋና ይብዛ ይብዛ፣ ክብርም ይብዛ ይብዛ፣ ኣምልኮ ይብዛ ይብዛ፣ ውዳሴ ይብዛ ይብዛ፣ ይሂድ ወደ ላይ ወደ ላይ፣ አንተ ወዳለበት ላይ፣ የክብር ጌታ አባት ሆይ፣ ከፍ በል በምድር በሰማይ፣ ይሂድ ወደ ላይ ወደ ላይ፣ አንተ ወዳለበት ላይ፣ የክብር ጌታ አባት ሆይ፣ ከፍ በል በምድር በሰማይ፣ ይሂድ ወደ ላይ ወደ ላይ፣ አንተ ወዳለበት ላይ፣ የክብር ጌታ አባት ሆይ፣ ከፍ በል በምድር በሰማይ። ህልም አለኝ እኔ ምጠብቀው በቅርብ ይሆናል አየዋለሁ፣ በቅርብ ይሆናል አየዋለሁ። ተስፋ አለኝ እኔ ምጠብቀው በቅርብ ይሆናል አየዋለሁ፣ በቅርብ ይሆናል አየዋለሁ። የማምነው እሱ ጌታ፣ ተስፋ ማደርገው ጌታ አይታማም በምንም። እሱን ጠርቶ ያፈረ የለም፣ እሱን ጠርቶ ያፈረ የለም። የማምነው እሱ ጌታ፣ ተስፋ ማደርገው ጌታ አይታማም በምንም። እሱን ጠብቆ ያፈረ የለም፣ እሱን ጠብቆ ያፈረ የለም። ህዝቢ ኣምላኽ ንኡ ኣሚንና ኣይንሓፍርን ኢና። ንኡ ተጸቢና ኣይንሓፍርን ኢና። ሃሌሉያ። ንሕና ሃገርና ኣብ ሰማያት እዩ። ካብኡ ድማ መድሓኒና የሱስ ንጽበይ ኣሎና። ተስፋ ዘለና ህዝቢ ኢና። ኣሜን። ተስፋና ኸ ብርግጽ ክመጽእ እዩ። ብርግጽ ክመጽእ እዩ። እቲ ተስፋ ዝገበርክዮ ብርግጽ ክመጽእ እዩ። እቲ ተስፋ ዝገበርካዮ ብርግጽ ክመጽእ እዩ። ሃሌሉያ። በቅርብ ይሆናል አየዋለሁ። የማምነው እሱ ጌታዬ፣ ተስፋ ማደርገው እሱ ጌታዬ አይታማም በምንም። እርሱን ጠብቆ ያፈረ የለም፣ እሱን ጠብቆ ያፈረ የለም። ሃሌሉያ። ተስፋ ማደርገው እሱ ጌታዬ፣ ተስፋ ማደርገው አይታማም በምንም። እርሱን ጠብቆ ያፈረ የለም፣ እርሱን ጠብቆ ያፈረ የለም። ህዝቢ ኣምላኽ ንኣምላኽ ክብሪ ምጺና ኮፍ ክንብል ኢና። ሃሌሉያ። ሃሌሉያ። ጠብቆ ያፈረ የለም፣ እርሱን ጠብቆ ያፈረ የለም። ሃሌሉያ። ካብ ዘለናዮ ተሲእና ሻባያ ጋራራራራ ነገረረ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ካብ ዘለናዮ ተሲእና ኩላትና ስለ ሃገርናን ስለ ህዝብናን ክንጽሊ ኢና። ዝሰምዕ ኣምላኽ፣ ዝምልስ ኣምላኽ፣ ዝርኢ ኣምላኽ፣ ድምፀይን ድምፅኹምን ክሰምዕ ዘይስልቹ ኣምላኽ፣ ኣብዚ ዘብጽሐ እግዚኣብሔር ኣምላኽ፣ ሎሚ እውን ብጸሎት ምስኡ ክንራኸብ፣ ስለ ሃገርናን ስለ ህዝብናን ስለ ኩነታትናን ኣብ ቅድሚ እግዚኣብሔር ክንቀርብ እዚ ዕድል ዝሃበ ኣምላኽ ክብሪ ንበይኑ ይኹን፣ ክብሪ ንስሙ ይኹን። ንሱ ልዕል ልዕል ይበል። ቅዱስ ዝኾንካ እግዚኣብሔር ኣምላኽና ነመስግነካ ኣሎና፣ ንባርኸካ ኣሎና፣ ልዕል ነብለካ ኣሎና። ንስኻ በይንኻ ኣምላኽ ኢኻ። ኩሉ ትኽእል፣ ኩሉ ትገብር፣ ብኹሉ ድማ ትእመን ኣምላኽ ኢኻ እሞ ተመስገን። ብዝሓለፈ ዝገበርካ፣ ዝተኣመንካ፣ ኣብዚ ዘብጻሕካ እግዚኣብሔር ንስኻ በይንኻ ኢኻ እሞ ተመስገን። ጎይታ እግዚኣብሔር ኣቦ፣ ሕጂ እውን ደጊምና ናባኻ ንቐርብ ኣለና። ስለ ሃገርና፣ ስለ ህዝብና፣ ስለ ከባቢና ኩሉ እግዚኣብሔር ንስኻ ትርኢ ኣምላኽ፣ ንስኻ ድማ እትድንግጽ ኣምላኽ ኢኻ እሞ እግዚኣብሔር፣ ስለ ሃገርና ኣብ ቅድሜኻ ንቐርብ ኣለና እግዚኣብሔር። ንህዝብና ሰላም ይኹነሉ፣ ንሃገርና ሰላም ይኹነላ። እግዚኣብሔር በቃ በለና እግዚኣብሔር። ናባኻ ንቐርብ ኣለና፣ ናባኻ ንምህለል ኣለና እግዚኣብሔር። ብዘይካኻ ክገብር ዝኽእል የለን። ናይ ሰባት ርኢናዮ ኢና፣ ናይ ሃገራት ርኢናዮ ኢና። እቲ ተስፋ ግን ካብ ላዕሊ እዩ እግዚኣብሔር። ናባኻ ነንቃዕርር ኣለና እግዚኣብሔር። ከምቲ ብዝሓለፈ ኩሉ ኣብቲ ሃገር ዝተሓስበ ማይ ዝገበርካዮ፣ ሕጂ እውን ኩሉ እቲ ኣብቲ ሃገር ኣንጀበቡ ዘሎ ነገር ኩሉ ከም ማይ ይበተን ንብል ኣለና። ከም ማይ ይበተን ንብል ኣለና። እግዚኣብሔር ብጸጋኻ፣ እግዚኣብሔር ብናትካ ሓልዮት ክትገብሮ ኢኻ እሞ ነመስግነካ ኣለና። ጎይታ ኣይንጠራጠረካን። ህይወተይን ህይወት ኣሕዋተይን ሪኣትካን ተኣሚናትካን እያ። ሕጂ እውን እግዚኣብሔር ነዚ ነገር እዚ ነበረያ ነበረ ክትገብሮ ኢኻ እሞ ነመስግነካ ኣለና። ናይ ሰላም ኩነታት ክንርኢ ኢና እሞ ነመስግነካ ኣለና። ህዝብና ዓሪፉ ንኣኻ ዘመስግነሉን ዝባርኸሉን ግዜ ክመጽእ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ እቲ ኣብቲ ሃገር ዝተባህለ ሰናይ ዘበለ ኩሉ ድማ ኣብ ዘመንና እንርእየሉ ግዜ ክመጽእ እሞ ነመስግነካ ኣለና። እታ ሃገር እቲኣ ወንጌል ደሴት ክትከውን እያ። ንብዙሓት ከባቢኣ ድማ ንበረኸት ክትከውን እያ። እዚ ድማ እግዚኣብሔር እስኻ ተዛረብካዮ እትፍጽም ኣምላኽ ስለ ዝኾንካ ክኸውን እዩ እሞ ነመስግነካ ኣለና። ጎይታ እግዚኣብሔር ኣቦ ተመስገን። ስለ ኩነታት ኩሉ እግዚኣብሔር ነመስግነካ። ዘይትጋገ ኣምላኽ፣ ኩሉ ድማ እግዚኣብሔር ንሰናይ እትገብር ኣምላኽ ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ ደጊምና ነመስግነካ ንባርኸካ ኣለና። ስለዛ እንነብረላ ሃገር፣ ሃገረ ካናዳ ድማ እግዚኣብሔር ደጊምና ነመስግነካ ኣሎና። ብሰላም ክንኣቱ ክንወጽእ፣ ዕዮኻ ክንዓይ፣ ቃልካ ክንሰምዕ እግዚኣብሔር ክንምስክር፣ እዚ ኩሉ ኣብዛ ምድሪ እዚኣ ብነጻ ኣኽኢልካና ኢኻ እሞ ነመስግነካ ኣሎና። እግዚኣብሔር እዚ ናትካ በረኸት እዩ፣ ናትካ ጸጋ እዩ እሞ ተመስገን። ብዘይ ዕላማ ድማ ኣብዚ ደው ኣየበልካናን እሞ እግዚኣብሔር ነመስግነካ ኣሎና። ንወለዶ ክንከውን ነዛ ምድሪ እዚኣ ክንበጽሕ እግዚኣብሔር ክድግፈና ንጸሊ ኣለና። ጎይታ እግዚኣብሔር ኣቦ፣ እዛ ምድሪ እዚኣ ዓቂባትና እያ እሞ ዝተባረኸት ትኹን። ንስምካ እትጽዋዕ ሃገር ትኹን እግዚኣብሔር። እቲ ናይ ኣቦታታን ናይ ኣቦሓጎታታን ጸሎት እግዚኣብሔር ብኣና ኣቢሉ ይመለስ ንብለካ ኣለና። ኣብዛ ምድሪ እዚኣ ሰላም ይኹን። ወለዶ ኩሉ እግዚኣብሔር ብኣኻ ዝተፈወሰ ይኹን። እንሆ እግዚኣብሔር ስለ ደቅና ንጽሊ ኣለና። እንሆ እግዚኣብሔር ስለ ከባቢና፣ ስለዛ ሃገር እዚኣ ንጽሊ ኣለና። ብሰላም እተንብር፣ ብበረኸት እተንብር እግዚኣብሔር ንስኻ ኢኻ እሞ ነመስግነካ ኣለና። ብሰላም ክንኣቱ፣ ክንሰርሕ፣ ኩሉ እግዚኣብሔር ናትካ ዕዮ ክንዓዪ፣ እዚ ኣብዛ ምድሪ እዚኣ ጌርካ ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ ስለዛ መዓልቲ እዚኣ ኣመስግነካ ኣለኹ። ስለ ኣሕዋተይ የመስግነካ ኣለኹ። ኩሉ ክብሪ ንዓኻ ይኹን። ብስም የሱስ፣ ኣሜን። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። እዛ መዓልቲ እዚኣ ዝገበረ ድማ እግዚኣብሔር እዩ። ከምዚ ኢልና ደው ኢልና ስሙ ክንጽውዕ፣ ኣብ ቤቱ ክንህሉ፣ ምስኡ ክንመላለስ እግዚኣብሔር እዚ ገይሩ እሞ ክብሪ ንስሙ እዩ ይኹን። እንኳዕ ብሰላምን ብደሓንን ናብ ቤት እግዚኣብሔር መጻኹም። ንመጀመርያ ግዜ ዝመጸ ጋሻ እንተ ደኣ ኣሎና፣ ኢዱ ሓፍ ኣቢሉ ይላለየና። እግዚኣብሔር ይመስገን። ክንላለየኩም፣ ሰላም ክንብለኩም። እስኪ ንመጀመርያ ግዜ፣ እስኪ ሓፍተይ፣ ዝመጻኽዮ ቦታን ሽምክን። ራሄል ኤልያስ ካብ ዩጋንዳ ካምፓላ። እንኳዕ ደሓን መጻኺ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ ካልእ ጋሻ እንተ ደኣ ኣለና ድማ፣ ብድሕሪት ድማ ኢድ ይርኢ ኣለኹ። እስኪ መን ኣሎ? ሓራይ ሓፍተይ፣ ሽምክን ዝመጻኽሉን። ዮርዳኖስ ካብ ኢትዮጵያ። እንኳዕ ደሓን መጻኺ። ክብሪ ንኣምላኽ ይኹን። ካልእ ዝመጸ ጋሻ ተለና፣ ኢየሱስ ጎይታ እዩ። ሓወይ በዚ ይርኢ ኣለኹ ኢድ። ተመስገን ካብ ካርቱም። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እግዚኣብሔር ኣምላኽ ዝተመስገነ ይኹን። ከይሓልፈኩም፣ እስኪ ካልእ ከኣ ዝመጸ እንተ ደኣ ኣሎ፣ ኢድ ኣርእዩኒ። እግዚኣብሔር ኣምላኽ የብዝሓና ኣሎ። እግዚኣብሔር ኣምላኽ ድማ ዓቢ ነገር ገይሩ እሞ፣ ክብሪ ንስሙ ይኹን። ኣሕዋተይ ድማ፣ እዚ ቤትኩም ቤት ኣቦኹም እዩ። ኩሉ ሻዕ እንዳመጻኹም ምስ ኣሕዋትኩም ሕበሩ፣ ቃል ኣምላኽ ተኻፈሉ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። እምበኣር፣ እቲ ዘለና መተንባህታ ኩሉ ግዜ ረቡዕ ካብ ሰዓት 6 ናይ ወንጌል ኣገልግሎት ኣለና። ኣሕዋት መጺኦም ዝጽልይሉ፣ ወጺኦም ድማ ወንጌል ዝምስክረሉ ግዜ። ስለዚ ኩላትና ኣብዚ ዕዱማት ኢና። ከምኡ እውን ቀዳም ካብ ሰዓት 5 ዝጅምር ናይ ኣምልኾን ናይ ቃል ኣምላኽ ግዜን ከምኡ እውን ናይ ጸሎት ግዜን ኣለና። ስለዚ ቀዳም እውን ኩላትና ኣብዚ ዕዱማት ኢና። ኣብ ሰንበት ድማ ካብ ሰዓት 9 ዝጅምር ቀዳማይ እብረ፣ ከምኡ እውን ካልኣይ እብረ እዚ ዘለናዮ ማለት እዩ፣ ካብ ሰዓት 11:30 ዝጅምር፣ ሳልሳይ እብረ ድማ ካብ ሰዓት 5 ዝጅምር ኣለና። እዚ መደብ እዚ ንመንእሰያት ዘተኮረ እዩ። ኩላትና ንመንእሰያትና ነተባብዓዮም፣ ንኹላትና ድማ ክፉት እዩ። ክብሪ ንኣምላኽ ይኹን። ስለዚ ሰዓት 5 ድማ ሳልሳይ እብረ ኣለና ማለት እዩ። እዚ ዝሰርዐ እግዚኣብሔር እዩ። ክብሪ ንኣምላኽና ይኹን። ከምኡ እውን ብዙም ዝዳሎ ፕሮግራም ናይ ጸሎት ግዜ ሶኒ፣ ሰሉስ፣ ሓሙስ ካብ ሰዓት 8 ኣትሒዙ ናይ ጸሎት ግዜ ኣሎና። ኣብዚ እውን ግዜ እናዓደግና ኩላትና ንሳተፍ ኢና። ኢየሱስ ጎይታ እዩ። ካልእ እውን ካብ ሰዓት 6 ጀሚሩ ኩሉ ግዜ ዓርቢ ንደቅና ካብ 14 ዓመት ንላዕሊ ዘለዉ ኩሎም መንእሰያትና ኩሉ ሻዕ፣ ኩሉ ግዜ ዓርቢ ኣለና ማለት እዩ። ከምኡ እውን ኩሉ ግዜ ሓሙስ፣ ካብ ዝሓለፈ ሓሙስ ተጀሚሩ ኣሎ። ዕድሚኦም ካብ ሰዓት 6 እስካብ ሰዓት 7 ግዜ፣ ካብ 6 እስካብ 7 ዘለዉ ኩሎም ደቅና ድማ ንሓሙስ ክፉት ኣሎ። ስለዚ ኩላትና ደቅና ኣብዚ ዘሎ መደብ ነሳትፎም ኢና። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። ኣብዚ ምድሪ እዚ ከምዚ ዓይነት ኣገልግሎት ዝሰርዐ እግዚኣብሔር እሞ በዚ ኣዝዩ ባህ ክብለናን ክንሕጎስን ከምኡ ድማ ክንጽልን ስለቲ ዘሎ ኩነታት ድማ ኣብ እግዚኣብሔር ክንቀርብን እግዚኣብሔር ይደግፈና። ኢየሱስ ጎይታ እዩ። ቅድሚ ናብቲ ናይ ዕሽርን ናይ ቃል እግዚኣብሔር ምሕላፍና ሓንቲ ቃል ካብ ቃል እግዚኣብሔር ከንብብ እሞ ናብቲ ዝቕጽል ቃል ክንሓልፍ ኢና። ኢየሱስ ጎይታ እዩ። ኣብ ራእይ ዮሃንስ 22:10 ከምዚ ዝብል ጽሑፍ ኣሎ። ድማ እቲ ግዜ ቀረባ እዩ እሞ ንቓል ትንቢት እዚ መጽሓፍ እዚ ኣይትሕተሞ። እቲ ገፋዒ ኣዝዩ ግፋዕ፣ እቲ ርኹስ ኣዝዩ ርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ እውን ኣዝዩ ይቀደስ በለኒ። እንሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ ኸዓ ዓስበይ ምሳይ እዩ። ኣልፋን ኦሜጋን፣ ቀዳማይን ዳሕራይን፣ መጀመርታን መወዳእታን ኣነ እየ። ኣብታ ኦም ህይወት መሰል ምእንቲ ክትረኽቡ፣ ናብታ ከተማ እውን ብደገታታ ምእንቲ ክትኣትዉስ፣ እቶም ክዳውንቶም ዝሓጽቡ ብፁዓን እዮም። እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣዖትን ሓሶት ዝፈትውዎን ዝገብርዎን ዘበሉ ኩሎም ግና ኣብ ወጻኢ እዮም። ኣነ የሱስ ኣብተን ማሕበራት እዚ ነገር እዚ ክምህረኩም ኢለ ንመላእኸይ ሰዲደልኩም ኣለኹ። እቲ ሱር ዳዊት ዘርኡን እቲ ብሩህ ኮኸብ ጽባሕን እየ። እቲ መንፈስን እታ መርዓት ንዓ ይብሉ ኣለዉ። እቲ ዝሰምዕ እውን ንዓ ይበል። ዝጸምአ ኸዓ ይምጻእ፣ ዝደለየ እውን ማይ ህይወት ብኸምኡ ይውሰድ። እቲ ቃላት ትንቢት እዚ መጽሓፍ እዚ ንዝሰምዑ ኩሎም እምስክረሎም ኣለኹ። ሓደ እኳ ናብዚ እንተወሰኸ ኸዓ ኣብዚ መጽሓፍ እዚ ተጻሒፉ ዘሎ መዓት ክውሰኸሉ እዩ። ሓደ ሰብ ከዓ ካብ ቃላት እዚ ትንቢት እዚ እንተ ኣጉደለ፣ ኣምላኽ ካብተን ኣብዚ መጽሓፍ እዚ ተጻሒፈን ዘለዋ ኦም ህይወት እታ ቅድስቲ ከተማ እንግዲኡ ከጉድለሉ እዩ። እዚ ነገር እዚ ምስክር እወ ቀልጢፈ እመጽእ ኣለኹ ይብል ኣሎ። ኣሜን። ጎይታ የሱስ ንዓ። ጸጋ ጎይታ የሱስ ክርስቶስ ምሳኻትኩምን ምስ ቅዱሳን ይኹን። ኣሜን። ኢየሱስ ጎይታ እዩ። እቲ ግዜ ቀረባ እዩ። ኢየሱስ ክመጽእ እዩ። ኣነ ንስኻትኩምን ግና ኣዚና ንቀደስ፣ ኣዚና ንቕረብ። እቲ ኩነታት ይዛረብ ኣሎ፣ ይነግረና ኣሎ። ኣሕዋተይ፣ እቲ ዘንብብ የስተውዕል። ከነስተውዕል ይግባኣና እዩ። ኣይንደቅስ። ነገር ካብ ግዜ ናብ ግዜ እናኸፍአ ይኸይድ ኣሎ። እቲ ዘንብብ እንታይ ይግበር? የስተውዕል። ኣሕዋተይ፣ እግዚኣብሔር ኣምላኽ ዝተመስገነ ይኹን። ክብሪ ንኣምላኽና ይኹን። ኣብ ቤት እግዚኣብሔር ምህላኩም ኣዝዩ ባህ ይበለኩም። ካብዚ ቀጺሎም ኣሕዋትና ዲያቆናት መባእልን ዕሽርን ከዞሩና እዮም። ብድሕሪኡ ድማ እቲ ንሎም መዓንቲ ዝተዳለወ ናይ እግዚኣብሔር ቃል ክመጻና እዩ። ነፍሲ ወከፍና እዚ ቃል እዚ እንታይ ይብለኒ እናበልና እቲ ዘለና በቲ ዘለና ንእግዚኣብሔር እንዳመስገና፣ እቲ ዘይብልና ድማ ክህልወና ንእግዚኣብሔር እናጸለና በቲ ቃል እግዚኣብሔር ኩሉ ሻዕ ንተሓደስ። ክብሪ ንኣምላኽ ይኹን። ብጎይታ ብየሱስ ክርስቶስ ነመስግነካ ኣለና እግዚኣብሔር ኣምላኽ፣ ከምዚ ዓይነት ጉባኤ ስለ ዝሃብካና፣ ካብ ርሑቕን ካብ ቀረባን ስለ ዝኣኻኸብካና ጎይታ ክብርን ሞገስን ንዓኻ ይኹን። ስለዞም ዝሃብካና ሓደስቲ ካብ ርሑቕ ተምጻኻዮም ከዓ ጎይታ ነመስግነካ ኣለና። መንፈስ ቅዱስ ጎይታ ተባረኽ ስለ ኩሉ ነገር፣ ስለ መዘምራን፣ ስለ ኣገልገልቲ ኩሉ። እግዚኣብሔር ኣቦ ምስጋናናን ኣምልኾናን ኩሉ ተቐበሎ። ሕጂ ከዓ ብሞባእናን ብዕሽርናን ክነምልኸካ ኢና ጎይታ። ከምቲ ንኣቤል ዝተቐበልካዮ ክትቅበለና ብየሱስ ክርስቶስ ንጽሊ ኣለና። ኣሜን። እስኪ ኩላትና ብጸሎት ንኹን ድማ ሕጂ እግዚኣብሔር ብቓሉ ድማ በዛ መዓልቲ እዚኣ ክዛረበና። ሃሌሉያ። እግዚኣብሔር ቃሉ ይህብ ኢሉ ኣሎ ናይ እግዚኣብሔር ቃል። እስኪ በዛ መዓልቲ እዚኣ፣ በዛ ግዜ እዚኣ ድማ እግዚኣብሔር ቃሉ ክበና፣ ክዛረበና። ሃሌሉያ። መንፈስ ቅዱስ ንዓኻ ነዚ ጉባኤ እዚ እረክበካ ኣለኹ። መንፈስ ቅዱስ ንዓኻ ንረክበካ ኣለና። ንስኻ ክትዛረበና፣ ንስኻ ቃልካ ክትበና። እግዚኣብሔር ኣምላኸይ፣ እትዛረብ ኣምላኽ ንስኻ በይንኻ ኢኻ እሞ ክትዛረበና። ሎማዓንቲ ብሽም የሱስ ክርስቶስ ንጽሊ ኣለና። ንቓልካ እግዚኣብሔር ኣምላኽ ኣብ ማእከልና ከተኽብሮ፣ ንቓልካ እግዚኣብሔር ኣብ ማእከልና ክትገልጾ፣ ክብርኻ ክትገልጽ እግዚኣብሔር ኣምላኸይ፣ ናይ ቃልካ መንፈስ ክረኽበና፣ ናይ ቃልካ ስልጣን ክረኽበና፣ ናይ ቃልካ ሓይሊ ክረኽበና እግዚኣብሔር በዛ መዓልቲ እዚኣ በዚ ረፍዲ እዚ ብሽም የሱስ ንጽሊ ኣለና። ኣምላኸይ፣ ካብ ኣርያም ቃልካ እንዳዘለለ ናብ ህዝብኻ ክመጽእ እግዚኣብሔር ብስም የሱስ ክርስቶስ ንጽሊ ኣለና። እግዚኣብሔር ሰብ ከይዛረበና፣ ክእለት ሰብ ከይዛረበና፣ ሓሳብ ሰብ ከይዛረበና፣ ሎሚ ብሽም የሱስ ክርስቶስ ናትካ መንፈስ ክዛረበና ብምልኣት እግዚኣብሔር ህይወትና ንፈቅድ ኣለና። ልብና ንፈቅደልካ ኣለና። ኣእዛንና ንፈቅደልካ ኣለና። መንፈስ ቅዱስ ንስኻ ሕለፈና። ብየሱስ ክርስቶስ ስም እጽሊ ኣለኹ። ንዓይ ንዝዛረብ ባርያኻ ድማ እግዚኣብሔር ኣንደበተይ ኩሉ ክትጥቀም እግዚኣብሔር እጽሊ ኣለኹ። ቃልካ ኣብ ኣንደበተይ ከተቐምጥ እግዚኣብሔር ኣምላኸይ፣ እቲ ክትብሎ ዝደለኻ ጥራሕ ክብል ክትረድኣኒ ብሽም የሱስ ይጽሊ ኣለኹ። ኣምላኸይ፣ ነዚ ቃል እዚ ዝቃወም ዘበለ ኩሉ እግዚኣብሔር ካብ ልቢ ዝቆልብ ዘበለ ናይ ጸላኢ ኣሰራርሓ ኩሉ ግን ክፈርስ ሎሚ ብሽም የሱስ ክርስቶስ ንጽሊ ኣለና። ጎይታ፣ እዚ ስለ ትገብር ንባርኸካ ኣለና። ስለ ዝሰማዕካና ተመስገን። ንዝሰምዑ ዘበለ ኩሉ ድማ ክትባርኽ እጽሊ ኣለኹ። በኢየሱስ ክርስቶስ ናዝሬታዊ ስም ኣሜን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እንቋዕ ናብ ቤት እግዚኣብሔር ብሰላም መጻኹም ህዝቢ ኣምላኽ። እስኪ እዳውኩም ኣልዒልኩም ንመዘምራን ድማ እግዚኣብሔር ይባርኽኩም በልዎም። እስኪ ዘመንኩም እግዚኣብሔር ይባርኽ፣ ህይወትኩም ይባረኽ፣ ጥዕናኹም ይባረኽ። ክትዝምሩሉ ኸኣ የንብርኩም። እግዚኣብሔር ይመስገን። ዕድል እዩ ንኣምላኽ ክትዝምር፣ ንኣምላኽ ከተገልግል ክትነብር። ስም ኣምላኽ ዝተመስገነ ይኹን። ንሎማዓንቲ እንሪኦ ናይ እግዚኣብሔር ቃል ጸጋ እግዚኣብሔር እኹል እዩ ዝብል መልእኽቲ እዩ። ጸጋይ እኹል እዩ። እግዚኣብሔር ኣምላኽ ዝተመስገነ ይኹን። ጎይታ ንጳውሎስ ዝበሎ ቃል እዩ። ካብ ካልኣይ ቆሮንጦስ ኢና ክንርኢ። ሓደ ቃል ኢልዎ ጎይታ። ሓደ ግራጭ ተዋሂብዎ ዝሳቕዮ ንሃዋርያ ጳውሎስ ብዙሕ ግዜ ምስ ተሳቐየ፣ ብዙሕ ግዜ ምስ ጸለየ ድማ ናብ ጎይታስ፣ ጎይታ ግን ሓደ ቃል ኢልዎ፣ ጸጋይ ይኣኽለካ። ነዚ ጉባኤ እዚ ሎሚ እግዚኣብሔር ዝብሎ ዘሎ እዚ እዩ። ሓወይ እግዚኣብሔር ይብለካ ኣሎ፣ ሓፍተይ እግዚኣብሔር ይብለኪ ኣሎ። ጸጋይ ይኣኽለኪ፣ ጸጋይ ይኣኽለካ፣ ጸጋይ ይኣኽለኩም። ሃሌሉያ። ጸጋይ ኣብ ኩሉ ነገር እኹል ይብለካ ኣሎ እግዚኣብሔር፣ ይብለኪ ኣሎ እግዚኣብሔር። ሃሌሉያ። ጸጋ እግዚኣብሔር እኹል እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚኣ ኢለ ጉባኤ ተዝውዳእ በቃ መልእኽተይ ተመሓላሊፋ ኣላ። ኢየሱስ ጎይታ እዩ። ጸጋ እግዚኣብሔር እኹል እዩ። ኣሜን ዶ? ጸጋ እግዚኣብሔር እኹል እዩ። My grace is sufficient for you. ጸጋ እግዚኣብሔር እኹል እዩ ንዓኻ ሓወይ፣ ንዓኺ እኹል እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። እዚ ፓወርፖይንት ክትከታተልዎ ትኽእሉ ኢኹም። ንመጀመርታ ንመበገሲ ዝኾነና መወዳእታ ነዚ ሓሳብ እዚ ክንበጽሖ ኢና። ካብ መጽሓፍ ቅዱስ ካብ ካልኣይ ቆሮንጦስ መልእኽቲ ክንጅምር ኢና። ንመበገሲ ትኾነና ሓሳብ ግን እታ ቃል ኣብታ መጀመርታ ተቐሚጣ ዘላ፣ ቀዳማይ ቆሮንጦስ ምዕራፍ 4 ቁጽሪ 21 ዘላ ጥቕሲ ኢና ክንብገስ። ኢየሱስ ክርስቶስ ጎይታ እዩ። ኣብ ቀዳማይ ቆሮንጦስ ምዕራፍ 4 ቁጽሪ 21 ሓደ ቃል ኣሎ። ናይ እግዚኣብሔር ቃል ክዛረብ ከሎ ከምዚ ይብል። ኢየሱስ ጎይታ እዩ። ኣበይ ኢለ? ቀዳማይ ቆሮንጦስ ምዕራፍ 4 ቁጽሪ 21። እንታይ ይብል? ብበትሪ ዶ ወይስ ብፍቕርን ብመንፈስ ለውሃትን ክመጸኩም እንታይ ትደልዩ? እስኪ እንታይ ምበልኩም? ከምዚ ዓይነት ኦፕሽን እግዚኣብሔር ንህዝቡ ተዝህብ ሎማዓንቲ እንታይ ምበልኩም? እንታይ ኮን ምመረጽና ንኸውን? ኢየሱስ ክርስቶስ ጎይታ እዩ። ቆሮንቶስ ማሕበር ኮምፕሊኬትድ ማሕበር እያ ነይራ ኣብቲ ዘመን እቲ። ኮምፕሊኬትድ ዝኾነት ማሕበር እያ። ስለዚ ኮምፕሊኬትድ ዝኾነት ማሕበር ስለ ዝኾነት ሃዋርያ ጳውሎስ ብብዙሕ ነገር ክስታይ ይብል ስለ ዝነበረ፣ ኣብ መወዳእታ ኣብዛ ምዕራፍ እዚኣ ቁጽሪ 21 ምስ በጽሐስ ሓደ ኦፕሽን እዩ ኣቐሚጡሎም። እንታይ ትደልዩ እስኪ ምረጹ ኢሉስ ክልተ ምርጫ ሂብዎም። በትሪ ዶ ይሕሸኩምስ ወላስ ፍቕሪ? በምንታይ እንተመጻኹኹም ይሕሸኩም ኢሉ። እንታይ ምመረጽኩም ወይ እንታይ መሪጾም ይኾኑ ምበልኩም? ኢየሱስ ክርስቶስ ጎይታ እዩ። ከምዚ ዝበልኩኹም ምዕራፍ ቀዳማይ መልእኽቲ ቆሮንጦስ፣ ሃዋርያ ጳውሎስ ኣብ ቀዳማይ መልእኽቱ ኣብ ዝተዛረበሉ ብምሉኡ ኣዝዮም ከምዚ ዝበልኩኹም ኣሸገርቲ ማሕበር ስለ ዝነበሩ፣ ብብዙሕ መግናሕቲ፣ ብብዙሕ ነገር ናይ ውሽጦም ናይ ጓድኦም ነገር እንዳውፀ እንዳገንጸለ ፋይላቶም እዩ ብዙሕ ነገር ተዛሪቡ። እዚ ኩሉ ሓሊፉ ክሳዕ ኣብዚ ምስ በጽሐ ድማ ብበትሪ ዶ ይሕሸኩም ብፍቕሪ ክመጸኩም ብምባል ድማ ይዛረብ ማለት እዩ። እዚ ኩሉ ሓሊፉ ሽዑ ኣብ ካልኣይ መልእኽቱ ክዛረብ ከሎ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ክዛረብ ከሎ ግን፣ ነቲ ዝተጎድእዎ ዘበለ ብዘረብኡ ይኹን ብመግናሕቱ ይኹን ወላ ብኹሉ ነገራቶም ተጎዲኦሞ ዝጸንሑ ቁስሊ ንዓቶም ዘይቲ ክኽዕወሎም ከሎ ኣብ ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ኢና እንርእዮ። ስለዚ ሎማዓንቲ ኣብዚ ንቁስሎም ንመጉዳእቶም ዘይቲ ዝኽዕወሉ ዘሎ መልእኽቲ ጳውሎስ ናብ ቆሮንጦስ ሰባት ኣብ ካልኣይ መልእኽቱ ሎማዓንቲ ካብኡ ኢና እንርኢ። ኢየሱስ ክርስቶስ ጎይታ እዩ። እዚ መልእኽቲ እዚ ብጸጋ ኣምላኽ ዝተኸበበ መልእኽቲ እዩ። ዝተጠቕጠቐ ናይ እግዚኣብሔር ጸጋ ዘለዎ መልእኽቲ እዩ። ንሎሚ ግን ሕልፍ እንዳበልኩ ገለ ሓሳባት ጥራሕ እየ ከጨብጠኩም። ብፍላይ ድማ ነቲ መእተዊ ዝኾነ ነገር ኢና ሎሚ ሕልፍ ክንብሎ። እግዚኣብሔር ዝተባረኸ ይኹን። ኣብዚ መልእኽቱ እዚ ክጅምር ከሎ ኣብ ቀዳማይ ምዕራፍ ክሳብ ካልኣይ ምዕራፍ ሓደ ምዕራፍን ፈረቓን ንዝኸይድ ኢንትሮዳክሽን እዩ ዝገብር ሃዋርያ ጳውሎስ። ኣዝዮም ኣብ ቀዳማይ መልእኽቱ ብዙሕ ነገር ስለ ዘሕለፈ ምሳታቶም፣ ሕጂ ግን ነቲ ዝተጎድአ ቁስሎም ዘበለ ኩሉ ንምዝናን ንዓቶም ዘይቲ ንኽገብረሉ ንቁስሎም ንመጉዳእቶም ንምፍዋስ ሃዋርያ ጳውሎስ ንሓደ ምዕራፍን ፈረቓን ዝኣክል ናይ ኢንትሮዳክሽን ግዜ ይወስድ። ንምንታይ መሲልኩም ኣብዚ ከምኡ ገይሩ እንተ ደኣ ኢልኩምኒ፣ ሰብ ንኸተዕርዮ ከቢድ እዩ፣ ግዜ የድልየካ እዩ። ናይ ህይወትካ ክፋል ክትህቦ ክትክእል ኣለካ። ናይ ዕድመኻ ክፋል ክትህቦ ክትክእል ኣለካ። ሰብ ካብ መጉዳእቱ ክወፅእ፣ ካብቲ ወዲቕዎ ዘሎ፣ ካብቲ ተበላሽዎ ዘሎ ሰብ ንምልዓሉ ኣዝዩ ዋጋ ዝሓትት እዩ። ኢየሱስ ክርስቶስ ጎይታ እዩ። ስለዚ ሃዋርያ ጳውሎስ ከምዚ ዝበልኩኹም ኣብ መጽሓፍ ቅዱስ ተራእዩ ዘይፈልጥ ከምዚ ዓይነት ኢንትሮዳክሽን፣ ኣዝዩ ካብ መጽሓፍ ቅዱስ እቲ ዝሰፍሐ ናይ ኢንትሮዳክሽን ቦታ ዝተዋህቦ ኣብዚ ካልኣይ መልእኽቲ ጳውሎስ ናብ ቆሮንቶስ ሰባት እዩ። ንሓደ ምዕራፍን ፈረቓን ዝኣክልሲ ኢንትሮዳክሽን ጥራሕ። ኣብቲ ኢንትሮዳክሽኑ ድማ ኩሉ ክዛረበሉ ከሎ ድማ ንምጽንንዖም ከም ዝመጸ፣ ብኣምላኽ ተጸናኒዐ እሞ ንዓኻትኩም ከጸናንዓኩም እየ ንምባል ናይ ምጽንናዕ መልእኽቲ እዩ ሒዙ ዝመጾም ዘሎ ማለት እዩ። እግዚኣብሔር ነዚ ጉባኤ እዚ ድማ ሎሚ ከምኡ እዩ። ኢየሱስ ጎይታ እዩ። ነዚ ጉባኤ እዚ ከምኡ እዩ ኢልኒ፣ ጸጋይ እኹል እዩ ኢልኒ እግዚኣብሔር። ኣሜን ዶ? ንመን እዛረብ ኣለኹ ኣይፈልጥን፣ ግን ኣብዚ ኣየራት ሎሚ ንሱ እዩ ክዝረብ። ክብሪ ንጎይታ ይኹን። ምናልባት ብዘሕመመኪ ነገር ሓሊፍኪ ትኾኒ፣ ብብዙሕ ነገር ብብዙሕ ውረድ ደይብ ትሰግር ትኾን እውን ትሰግሪ ትኾኒ ኣይፈልጥን፣ ግን እግዚኣብሔር ንሓደ ሰብ ይዛረብ ኣሎ። ሎማዓንቲ ጸጋይ እኹል ይብለኪ ኣሎ፣ እኹል ይብለካ ኣሎ። ሎማዓንቲ መልእኽትና እዚ እዩ። እግዚኣብሔር ዝተመስገነ ይኹን። ጸጋ እግዚኣብሔር is እኹል እዩ። My grace is sufficient for you። ጸጋ እግዚኣብሔር እኹል እዩ ንዓኻ፣ እኹል እዩ ንዓኺ። እግዚኣብሔር ይመስገን። ኣምላኽ ነዚ ጉባኤ እዚ ዝብሎ ዘሎ እዚ እዩ። ሰብ ንኸተበርትዖ፣ ኢንከረጅ ንኽትገብሮ ግዜ ስለ ዝወስድ፣ ቦታ ስለ ዝወስድ እዩ። ኣዝዩ ነዊሕ ቦታ ወሲዱ፣ ነዊሕ ግዜ ወሲዱ፣ ነዊሕ ሓሳብ ኣምጺኡ ንቆሮንቶስ ሰባት ዝመጻሎም ዘሎ። ኢንፋክት ሃዋርያ ጳውሎስ ጥራሕ ዘይኮነም፣ ጎይታ የሱስ ክርስቶስ ነዚ ብተመሳሳሊ መልክዕ ተጠቒሙሉ ኣሎ። ኣብ ቀዳማይ ቆሮንቶስ ምዕራፍ 15 ከይድኩም እንተ ደኣ ርኢኹም፣ ጎይታ የሱስ ክርስቶስ ብተመሳሳሊ ናብ ጴጥሮስ ከምዚ ዓይነት መልእኽቲ መጺኡ ኣሎ። ኣብቲ መልእኽቱ ጎይታ የሱስ ክርስቶስ ንብዙሓት ይግለጸሎም ነይሩ። ድሕሪ ካብ ሞት ምትንስኡሲ ብዝተፈላለዩ ን12 ገለ እንዳበለስ ይግለጽ ነይሩ። ንጴጥሮስ ግን ብስፐሲፊክ ህይወቱ ንኬፋ ድማ ኢሉ ተገሊጹ ኣሎ። ንምንታይ እንተ ደኣ ኢልኩምኒ፣ ኬፋ ማለት ጴጥሮስ ንጎይታ የሱስ ክርስቶስ ኣብ ዘመን ህይወቱ ክሒድዎ ኣሎ። ማለት ኣብ ቅድመ ጋረትሲ ኣይፈልጠካን እየ ኢልዎ ኣሎ፣ ኣይፈልጦን እየ ኢልዎ ኣሎ። ልክዕ ከምኡ ስለ ዝበሎ ኣብ ውሽጡ ብዙሕ ዓይነት መጉዳእቲ ስለ ዝነበሮ ጴጥሮስ፣ ሕጂ እቲ ዝኸሓድካዮ ጴጥሮስ፣ ጎይታ፣ እቲ ሓደ መዓልቲ ኣብ ቅድሚ ገረድ ምእማን ዝኣበኻዮ የሱስ ካብ ሞት ተሲኡ ኣሎ እንተ ደኣ ኢሎሞ ኣዝዩ ከቢድ እዩ ንጴጥሮስ። ስለዚ ጎይታ የሱስ ክርስቶስ ስፐሲፊክ ምጽንናዕ ስለ ዘድልዮ፣ ንህይወቱ ብውልቁ ክበጽሖ ስለ ዘለዎ፣ ግዜ ወሲዱ ቦታ ሂቡ ንጴጥሮስ ድማ ኣብቲ ቦታ ሂቡ ንኬፋ ድማ ኢልዎ። የሱስ ጎይታ እዩ። ሎሚ ንገሌኻትኩም ብስፐሲፊክ ህይወትኩም ክመጻኩም እዩ። ንገሌና ድማ ብጉባኤ ደረጃ፣ ብማሕበር ደረጃ፣ ብህዝቢ ደረጃ ድማ እግዚኣብሔር ጸጋይ እኹል ይብለኩም ኣሎ፣ ይብለና ኣሎ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣምላኽ ክጠፍእ ስለ ዘይደልዮ ንጴጥሮስ እንታይ ኢልዎ? በቃ ንዑ ድማ ኣብቲ መልእኽቲ ኣብቶም ምስ ሰባት ዝግለጸሎም ሓደ ቦታ ሂቡስ ንጴጥሮስ ድማ ብስፐሲፊክ ንዑ ድማ መጺሉ። ኢየሱስ ጎይታ እዩ። ዝተጎዳእካ ሓወይ፣ ልብኻ ዝመኸነ፣ ዝደኸመ፣ ታሕቲ ዝወደቐካ ሰብ ሎሚ ብስፐሲፊክ ናብ ህይወትካ ጎይታ መጻካ ኣሎ። ጸጋይ እኹል ይብለካ ኣሎ። ኢየሱስ ጎይታ እዩ። ኣነ ኣይፈልጥን፣ መልእኽተኛ እየ። እግዚኣብሔር ግን ኢሉኒ ኣሎ፣ ጸጋይ እኹል እዩ። ኢየሱስ ጎይታ እዩ። ጸጋ እግዚኣብሔር እኹል እዩ። ኣብ ኩሉ ነገር ናይ እግዚኣብሔር ጸጋ እኹል እዩ። ሓወይ ሓፍተይ፣ እኹል እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ነዚ መልእኽቲ እዚ ኢና ሎማዓንቲ ኣብዚ መእተዊ ብዝያዳ ግዜ ሂብና ክንዛረብ። ኢየሱስ ጎይታ እዩ። ከም ዝበልኩኹም ካልኣይ መልእኽቲ ጳውሎስ ናብ ቆሮንጦስ ኣብ መቄዶንያ ኮይኑ ዝጸሓፎ መልእኽቲ እዩ ዝበሃል። ኣብ መቄዶንያ ኣውራጃ፣ ኣብታ መጀመርታ ቀዳማይ መልእኽቱ፣ ካልኣይ መልእኽቱ ምዕራፍ 1 እንድሕር ርኢኹሞ ናብ ኣካያ እንዳበለ እዩ ዝጽሕፍ። ኣካያ ድማ ሓንቲ ኣብ ሳውዘርን መቄዶንያ ትርከብ፣ ኣብ ኣውራጃ መቄዶንያ ትርከብ እያ። ስለዚ ካብ መቄዶንያ እዩ ጽሒፍዎ እቲ መልእኽቱ። ናይቲ መልእኽቲ እዚ ጸሓፊ ድማ ባዕሉ ሃዋርያ ጳውሎስን ናቱ ተሓባበሪ፣ ናቱ ተሓጋጋዚ ዝነበረ ድማ ጢሞቴዎስ ከም ዝሓገዞን እዩ ዝዝረብ። ስለዚ ጸሓፊኡስ ሃዋርያ ጳውሎስ ምዃኑ ኣረጋጊጽና ኣለና ማለት እዩ። ኢየሱስ ክርስቶስ ጎይታ እዩ። መልእኽቱ እንተሪኢኹሞ ድማ ንሱ ጸሓፊ ምዃኑ ብዘይጥርጥር ከተረጋግጽዎ ትኽእሉ ኢኹም ማለት እዩ። እግዚኣብሔር ዝተመስገነ ይኹን። ነዊሕ ግዜ እቲ መእተዊ ስለ ዝኾነ፣ ኣብዚ መእተዊ እዚ ድማ ብዛዕባ ናይ ምጽንናዕ ቃላት ስለ ዝዛረብ፣ ካብቲ ናይ መእተዊ ዝተጠቕመሉ ሓሳብ ኣብ ምዕራፍ 1 ቁጽሪ 3 ጀሚረ ድማ ከምዚ ዝብል ቃል ክንረክብ ኢና። ኣነ ካብ ቁጽሪ 1 ክሳብ ቁጽሪ 3 ዘሎ ከንብበልኩም እየ። ኢንፋክት ክሳብ ቁጽሪ 4። ጳውሎስ ብፍቓድ ኣምላኽ ሃዋርያ ክርስቶስ የሱስ፣ ጢሞቴዎስ ሓውና እውን፣ ናብታ ኣብ ቆሮንጦስ ዘላ ማሕበር ኣምላኽ ምስቶም ኣብ ብዘላ ኣካያ ዘለዉ ኩላቶም ቅዱሳን፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ጸጋን ሰላምን ምሳኻትኩም ይኹን ይብል። ቁጽሪ 3፣ ኣምላኽ ኣቦ ጎይታና የሱስ ክርስቶስ፣ ኣቦ ምሕረትን ኣምላኽ ኩሉ ምጽንናዕን ይባረኽ ድማ ይብሎም። ኣምላኽኩም ይብሎም ኣሎ ሕጂ። ኣምላኽኩምሲ ኣምላኽ ኩሉ ምሕረትን ኣቦ ኩሉ ምጽንናዕን እዩ ዝበሃል ይብሎም ኣሎ። ስለዚ ተጎዲኦም እዮም ዘለዉ፣ ምጽንናዕ ዘድልዮም ሰባት እዮም ዘለዉ። ስለዚ ናይ ምጽንናዕ መልእኽቲ፣ ናይ ምብርታዕ መልእኽቲ፣ ናይ ኢንከሬጅመንት መልእኽቲ ሒዙ እዩ ሃዋርያ ጳውሎስ ዝመጾም ዘሎ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ነዚ ጉባኤ እዚ ድማ ብዝተፈላለየ ምእንከረጅ ትደልዩ ሰባት ኣነ ድማ እብለኩም ኣለኹ፣ ኣቦኹም ኣቦ ምሕረት ይበሃል። ኣምላኽኩም ኣምላኽ ምጽንናዕ ይበሃል። ሎሚ ምጽንናዕ ብትደልይዎ ናይ ህይወት ጎደና፣ ናይ ህይወት ኣቅጣጫ እግዚኣብሔር ይብለኩም ኣሎ። ኣምላኽኩም ኣነ ኣምላኽ ምጽንናዕ ይብለኩም ኣሎ፣ ይብል ኣሎ። ንነፍሲ ወከፍና ከምኡ ብለና ኣሎ እግዚኣብሔር። ኣነ ኣምላኽ ምሕረት እየ። ኢየሱስ ክርስቶስ ጎይታ እዩ። እዚ እዩ ኣምላኸይን ኣምላኽኩምን። ስለዚ ሃዋርያ ጳውሎስ እዚ ይብሎም፣ ኣምላኽ ኣቦ ጎይታና የሱስ ክርስቶስን ኣቦ ምሕረትን ኣምላኽ ኩሉ ምጽንናዕን እዩ። ኣምላኽ ዘየጸናንዖ ናይ ህይወት ጸገም የለን። ኣምላኽ ዘይትንክፎ፣ ዘየጸናንዖ፣ ዘየባራትዖ፣ ኢንከሬጅ ዘይገብሮ ናይ ህይወት ሽግር የለን። ከምኡ እዩ ዝብሎም ዘሎ። ብዙሕ ነገር ተጎዲእኩም ትኾኑ ኢኹም፣ ብዙሕ ነገር ግን ኣምላኽኩም ግን ከምዚ እዩ። ኣነ ድማ ነዚ ጉባኤ እብሎ ኣለኹ፣ ኣምላኽካስ ከምዚ እዩ። ብኦንላይን ትሰምዑና ዘለኹም ድማ ኣምላኽኩም ከምዚ እዩ። ኣምላኽኩም ኣምላኽ ምሕረት እዩ። ኣምላኽ ምጽንናዕ ድማ እዩ። የሱስ ክርስቶስ ጎይታ እዩ። ክሳዕ ክንደይ ምሕረቱ ምዃኑ እኮ ኣብ ጎይታ የሱስ ክርስቶስ እኮ ኢኹም ንሪኦ ኣሕዋተይ። ትፈልጡ ዲኹም? ንጎይታ የሱስ ክርስቶስ ካብ ቁልዕነቱ ጀሚሮም ክቐትልዎ፣ ካብ ቁልዕነቱ ጀሚሮም ከሳድድዎ፣ ካብ ቁልዕነቱ ጀሚሮም ብመከራ ክሕልፍዎ ዘበሉስ፣ ምስ ዓበየ ነገራት ኩሉ ምስ ኣበለስ ክብቀሎም እኮ ኣይትርእይዎን ኢኹም። መንግስቱ ናይ ምሕረት መንግስቲ እያ። ናይ ይቅረታ መንግስቲ እያ። የሱስ ክርስቶስ ጎይታ እዩ። እዚ ኩሉ ከብሎ ከለውስ፣ ክሳዕ ኣብ መስቀል ሰቒሎሞ ከለውስ፣ ኣቦይ ዝገብርዎ ይፈልጡን እዮም እሞ ኣይትሓዘሎም። የሱስ ክርስቶስ ጎይታ እዩ። ክሳዕ ክንደይ ኣምላኽና ኣምላኽ ምሕረት ምዃኑስ በዚ ኢኹም ትርእይዎ ኣሕዋተይ። የሱስ ክርስቶስ ጎይታ እዩ። ኣምላኽካ ኣምላኽ ምሕረት እዩ። ኣቦኻ ኣቦ ምሕረት እዩ። ኣሜን ዶ? የሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። በዚ እዩ ዝመጾም ዘለዉ። ቁጽሪ 4፣ በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ ነቶም ኣብ ጸበባ ዘለዉ ዘበሉ ኩላቶም ከነጸናንዕ ምእንቲ ክከኣለናስ፣ ብጸበባና ዘበለ ዘጸናንዓና ንሱ እዩ ይብለና። ዝተጸናንዐ እዩ ዘጸናንዕ። ጳውሎስ ተጸናኒዑ እዩ ኣብ ምጽንናዕ ዝመጽእ ዘሎ ኣሕዋተይ። ተጸናኒዕና ኢና፣ ብኣምላኽ ስለ ተጸናናዕና ኢና። ንዓኻትኩም ድማ ኣብ ጸበባ ንዘለኹም ድማ ክነጸናንዓኩም እዩ ዝብል ዘሎ። መቸም ከምቲ ኩላትና ንፈልጦ ዘይብሉ ኣይህበካን እዩ፣ ዘለዎ እዩ ዝበካ። ዘይብሉ ሰብ ክበካ ኣይክእልን እዩ። ሃዋርያ ጳውሎስ ድማ ዘለዎ ምጽንናዕ እዩ። የሱስ ክርስቶስ ጎይታ እዩ። ኣነ ድማ ነዚ ጉባኤ እዚ ይብል ኣለኹ፣ ዘለኒ ምጽንናዕ እዩ ሓወይ፣ ዘለኒ ምጽንናዕ እዩ ሓፍተይ። ኣምላኽ ሎማዓንቲ ነዚ ጉባኤ እዚ ክሓልፎ ደልዩ ዘሎ መልእኽትስ እዚ እዩ። ኣበየናይ ናይ ህይወት ጎደና ምጽንናዕ የድልየካ፣ ኢንከሬጅመንት የድልየካ ኣይፈልጥን። ኣብ ስራሕ ቦታ ኸውን፣ ኣብቲ ትነብሮ ቤት ይኸውን፣ ኣብ ጎረቤት ይኸውን፣ ምስ መሳርሕቲ ይኸውን፣ ምስ መናብርቲ ኣብ ቤት ይኸውን፣ ምናልባት ኣብ ሓዳር ይኸውን ኣይፈልጥን፣ ምስ ደቅኻም ይኸውን፣ ምስ ፋሚሊ ይኸውን ጸገም ኣይፈልጥን። ግን ኣነ እብለካ ኣለኹ፣ ኣምላኸይ ኣምላኽ ምጽንናዕ ይበሃል። እቲ ተምልኾ ኣምላኽ ኣቦ ምሕረትን ኣምላኽ ምጽንናዕን እዩ ዝበሃል። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። በዚ መልእኽቲ እዚ እዩ ዝመጾም ዘሎ። እግዚኣብሔር ዝተመስገነ ይኹን። ዝተጸናናዕና ኢና ነጸናንዓኩም እዩ ዝብሎም ዘሎ። ከምቲ ስቓይ ክርስቶስ ኣባና ዝዓዝዝ ዘሎ፣ ከምኡ ድማ ብክርስቶስ ዝኾነልና ምጽንናዕ ይዓዝዝ እዩ። ስቓይ ዓዚዙናሲ፣ ግን ናይ ክርስቶስ ምጽንናዕ ድማስ ኣባና ዕዙዝ እዩ ይብል። እግዚኣብሔር ዝተመስገነ ይኹን። ካብ ቀዳማይ ምዕራፍ ቁጽሪ 1 ጀሚርኩም ክሳብ ካልኣይ ምዕራፍ ቁጽሪ 11 መእተዊ እዩ ብምሉኡ። ካብ 12 ጀሚርኩም ዘሎ ድማ ቀጺሉ ዘሎ ሓሳብ ክሳብ ምዕራፍ 3 ቁጽሪ 12፣ 11 ዘሎ እንድሕር ኬድኩም ድማ፣ ናይዚ ምዕራፍ እዚ፣ ናይዛ ምዕራፍ፣ እቲ ብምሉኡ እቲ መጀመርታ ዝበልኩኹም መእተዊ ናይቲ መልእኽቲ፣ ካልኣይ መልእኽቲ ጳውሎስ ናብ ሰብ ቆሮንቶስ ብምሉኡ ኢንትሮዳክሽን እዩ። ናይቲ ምዕራፍ ዝኾነ ሓሳብ ድማ ቀጺሉ ይዛረብ። ሽዑ ካብ ምዕራፍ 3 ቁጽሪ 12 ክሳብ ምዕራፍ 7 ቁጽሪ 16 ግን ብዛዕባ ናይ ሓድሽ ኪዳን ኣገልግሎት ይዛረብ ማለት እዩ። ኣገልገልቲ ሓድሽ ኪዳን ክንከውን ሲ ከኣልቲ ገበረና ብምባል ናይ ሓድሽ ኪዳን ኣገልግሎት ሲ እንታይ እዩ ዝመስል? ከም ናይ ሓድሽ ኪዳን ኣገልገልቲ ሲ ኣገልግሎትናስ እንታይ ይመስል ድማ ኣብኡ ይገልጸልና ማለት እዩ። ክብሪ ንስሙ ይኹን። እንታይ ይመስል እዚ ኣገልግሎት እዚ? ኣብ መንጎ ግን ምዕራፍ 2 ቁጽሪ 12ን 13ን ድማ ከምዚ ዝብል ቃል ትረኽቡ ኢኹም። ቁጽሪ 12፣ ወንጌል ክርስቶስ ምእንቲ ክምህር ኢለ ናብ ጥሮኣስ ምስ መጻኹ ግና፣ ደገ እውን ብጎይታ ተኸፊቱለይ ከሎስ፣ ንቲቶስ ሓወይ ስለ ዘይረኸብኮ፣ ንሳቶም ኣሰንዮምንስ ናብ መቄዶንያ ወጻእኩ እምበር፣ ኣብ መንፈሰይ ዕረፍቲ ኣይነበረንን ድማ ይብል። ዘገርም ቃል ድማ ኣብዚ መንጎ የእቱ። እቲ ዝገርመኩም፣ ክምህር ኢሉ እዩ ኸይዱ። ናብዛ ከተማስ ወንጌል ምእንቲ ክምህር ኢሉ እዩ ኣትይዋ። እቲ ዘሐጉስ ነገር ድማ ጎይታ ኸኣ ደገ ከፊትሉ። ኣብቲ ዝኣተዎ ዓድስ ደገ ኸኣ ከፊትሉ። ግን ደገ ተኸፊቱለይ ኢሉሲ ነቲ ዝተኸፍተሉ ደገስ ሓንጎፋይ ኢሉ ክጥቀመሉ ኸዓ ዘይንርእዮ? እንታይ ምመረጽና ንኸውን ከም ህዝቢ ኣምላኽ? ኣምላኽ ከምዚ ዓይነት ኦፖርቹኒቲ እንተዝህበና፣ በዚ ደገ ተኸፊቱስ መንፈስና ኸዓ ዕረፍቲ እንተስእን። ሃዋርያ ጳውሎስ ግን ኣምላኽ ደገ ንዝኸፈቶ ገዲፉስ፣ ሓወይ ቲቶስ ስለ ዘይረኸብኮስ ኣሰንዮምንስ ካብታ ከተማ ወጻእኩ ኢሉ። ዘገርም ነገር እዩ። ኣሕዋተይ፣ ካብዚ ሃዋርያ እዚ ንምሃሮ ነገር እንተ ደኣ ኣሎ ኮይኑ፣ ንዝተኸፍተ ነገር ሲ ከተለልዮ ክትክእል ኣለካ። መጀመርታ ሃዋርያ ጳውሎስ ኣጸቢቑ እዩ ዝፈልጥ፣ እዚ ደገ እዚ ጎይታ ከም ዝኸፈቶ ፈልጥ እዩ። ደገ ጎይታ እንተ ደኣ ከፊትዎ ድማ ኩሉ ግዜ ክፉት እዩ ኮይኑ ዝነብር፣ እንዳተኸፍተ እዩ ዝኽፈት። ኣነ ዝኸፈትክዎ ሲ ማንም ኣይዓጽዎን እዩ ከም ዝብል፣ በቃ ማንም ኣይዓጽዎን እዩ ጎይታ ተኸፊትዎ። ማንም ዘይዓጽዎ ክፉት ደገ እዩ ዝኸውን። የሱስ ክርስቶስ ጎይታ እዩ። ኣጸቢቑ እዩ ዝፈልጥ፣ ጎይታ ስለ ዝኸፈቶ ምንም ሽግር የብሉን። በቲ ተኸይዶም ጎይታ ክኸፍቶ እዩ። ንጳውሎስ ኩሉ ደገ ከፊትሉ እዩ ጎይታ። የሱስ ጎይታ እዩ። ከተለልዮ ክትክእል ኣለካ ሓወይ። ሓደ ግዜ፣ ትዝክሩ ዲኹም ዳዊት ኣብ ዘመን ሳኦል በገና እንዳወቕዐስ ኣብ ቤተ መንግስቲ ኣትዩ። ግን ካብኣ ውፅእ ኢሉ ከዓስ ኣብ ጉስነት ኣብ ኣባጊዑ ኸይዱ። ቤተ መንግስቲ ብዕድል ዝረኸቦስ ወፂኡ ካብ ቤተ መንግስቲ ከዓስ ናብ ጉስነቱ ኸይዱ። ኣሕዋተይ፣ ኣምላኽ ዝኸፈቶ ደገ እንተ ደኣ ኮይኑስ እንዳተኸፍተ እዩ ዝኸይድ። ሃዋርያ ጳውሎስ እዚ እዩ ተረዲኡ። ኣምላኸይ ዝኸፈቶ ደገ ኩሉ ግዜ ምስ ተኸፍተ እዩ። ኣምላኸይ ዘርሓዎ በቃ ማዕጾሲ ማንም ብድሕረይ ኣይዓጽዎን እዩ፣ ኩሉ ግዜ ተኸፊቱለይ ክጸንሕ። ከምኡ እዩ ተረዲእዎ። የሱስ ክርስቶስ ጎይታ እዩ። ኩሉ ግዜ እዩ ክፉት ንዓይ እዩ። ከምኡ እዩ ተረዲእዎ ሃዋርያ ጳውሎስ። ከምኡ እዩ ድማ እግዚኣብሔር ዝኸፈቶ ደገ እንዳተኸፍተ እምበር እንዳተዓጽወ ስለ ዘይከይድ። የሱስ ክርስቶስ ጎይታ እዩ። ንገለ ሰባት እየ ዝዛረብ ዘለኹ። እግዚኣብሔር ዝኸፍተልኩም ደገ ስለ ዘሎ እየ ዝዛረብ ዘለኹ። ኣምላኽ ዝተመስገነ ይኹን። ተኸፊትሉ ከሎስ ሓንጎፋይ ኢሉ ዘይኣተዎ ናበይ ከይዱ? ናብቲ መንፈሱ ዘዕርፈሉ ነገር ከይዱ። ቲቶስ ኣይረኸብኮን። ስለዚ ቲቶስ ሓወይ ከይረኸብኮ እዚ ደገ እዚ ኣምላኽ ወላ ከፊትዎ ከሎስ፣ ኣይመርጾን እየ ኢሉ። ቅድም ቲቶስ ክረኽቦ ኣለኒ፣ ቲቶስ ሓወይ ክርከብ ኣለዎ ኢሉ። ቅድም እቲ ተኸፊቱ ዘሎ ዘይኮነስ ቅድም ሓወይ ክደልዮ ኣለኒ፣ ቅድም ምስ ሓወይ ክራኸብ ኣለኒ። ከምዚ ዓይነት ልቢ ዶ እግዚኣብሔር ይልቀቐልና? ደድሕሪ ዝተኸፍተ ዘይኮነስ ልብና ንሰባት ንምድጋፍ ኢለኩም ኣለኹ። እቲ ዝነውሐ ምዕራፍ፣ እቲ ዝነውሐ ግዜ ዝወሰደሉ ሰባት ኢንከሬጅ ንምግባር፣ ሰባት ንምልዓል፣ ሰባት ንምትሳእ እዩ። ስለዚ ሃዋርያ ጳውሎስ ኣብ ልቡ ዘሎ ሰባት ክለዓሉ ዋጋ ንምኽፋል እዩ። ካብ ዘለዎ ሰባት ኣልዒልካ ንምምጻእ እዩ፣ ንምትንሳእ እዩ። እግዚኣብሔር ሎማዓንቲ ብለኪ ኣለኹ ሓወይ፣ ንምትሳእ እዩ እግዚኣብሔር መጺልካ ዘሎ፣ ንኸልዕለካ እዩ መጺ ዘሎ። ጸግኡ እኹል እዩ ንምልዓልካ። ኢየሱስ ጎይታ እዩ። ስለዚ ንዑ ክረክብ ነቲ ደገ ክገድፎ ከሎ ንርኢ ማለት እዩ። ኣብ መንፈሱ ዕረፍቲ ናብ ዝህቦ ነገር ክኸይድ ከሎ፣ ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ይብል። ሕጂ ናይ ኩሉ ቦታ ከኣ የምጽኦ ማለት እዩ። እዚ ቦታ እዚ ኣብ ምስጋና ክኣቱ ከሎ ጥቕሲ 14 መኣዛ ፍልጠቱሲ ኣብዚ ኣብ ኣውራጃ መቄዶንያ ጥራሕ ዘይኮነስ ኣብ ኩሉ ስፍራስ መኣዛ ፍልጠቱ ብኣና እዩ ዝገልጽ እዩ ዝብል ዘሎ። ኣሕዋተይ፣ ናይ ክርስቶስ መኣዛ ንስኻ ኢኻ። ናይ ክርስቶስ መኣዛ ንስኺ ኢኺ። ብኣኻ ገይሩ እዩ እግዚኣብሔር መኣዛ ፍልጠቱ ኣብ ኩሉ ቦታ ዝገልጽ። ኣብ ጴኔል ቤተ ክርስቲያን ኣብዚ ጥራሕ ድዩ? ኣብ ካልጋሪ ጥራሕ ወይስ ኣበይ ቦታ? ኣብ ቤትካ ጥራሕ? መኣዛ ፍልጠቱስ ኣብ ኩሉ ቦታ ብክርስቶስ ገይሩስ ይገልጽ ኣባኻታ። ኢየሱስ ጎይታ እዩ። ኣብ ኩሉ ቦታ፣ ኣብቲ ዘለኻዮ ቦታ፣ ኣብ ስራሕ ቦታ እትኾንካ ኣብኡ መኣዛ ፍልጠቱ ብኣኻ ይገልጽ። ኣብ ትምህርቲ ቦታ እተለኻ ኣብኡ መኣዛ ፍልጠቱ ብኣኻ ይገልጽ። ኣብ ቤት እንተኾንካ ድማ ኣብ ቤት ብኣኻ መኣዛ ፍልጠቱ ይገልጽ። ንስኻ ናይ ክርስቶስ መኣዛ መግለጺ ኢኻ። ኣሮማ ናይ ክርስቶስ። ክብሪ ንኣምላኽና ይኹን። ብኣኻ ገይሩ እዩ መኣዝኡ ዝገልጽ። ብኣኻ ገይሩ እዩ እቲ ጣዕሙ ዝገልጽ። ዓለም ብኣኻ እያ ንክርስቶስ መቕረቱ ትፈልጦ። ብኣይን ብኣኻን የሱስ ክርስቶስ ጎይታ እዩ። ከምኡ ኢለዮም ኣለኹ። ሓንቲ ሓፍቲ ዝረኸብኳ ኣብ ቤት ትምህርቲ ኣብዚ ሰሙን እዚ ከምኡ ኢለዮም ኣለኹ። ክሳዕ ክንደይ ኣመንቲ እንታይ ዓይነት መቕረት ከም ዘለናሲ ብጣዕሚ ኢኹም ትግረሙ ኣሕዋተይ። ምንም ሰብ ረኺበ ኣይፈልጥን እየ፣ ምኽንያቱ ሽዱድ ስለ ዝኾነ እቲ ትምህርቲ፣ ጎይኻ ኣቲኻ ትወፅእ፣ ጎይኻ ኣቲኻ ትኸይድ። ሓንቲ መዓልቲ ግን ድንገት ኮይኑስ ኣብ መንገዲ ምስ ሓንቲ ሓፍቲ ተራኺብና። ኣብዚ ምሳና እያ እታ ሓፍቲ። ምስ ተራኸብና ሽዑ ኖርማል ስለ ነብል ሰላም ተለዋዊጥና ማለት እዩ። ትፈልጡ ዲኹም፣ ንሳ ተረዲእዋ ድዩ ኣይተረድኣን ኣይፈልጥን። ኣውቶማቲካሊ ግን እቲ ኢንቫይሮንመንት ተቐይሩለይ ንዓይ፣ ብመንፈስ ሰኺረ። የሱስ ክርስቶስ ጎይታ እዩ። ቶታሊ በቃ ኣየራተይ ተቐይሩ። እንታይ ዓይነት ክብሪ እግዚኣብሔር፣ በቃ እቲ ኣየራት ተቐይሩስ ኣይፈልጥን ኣነ። የሱስ ክርስቶስ ጎይታ እዩ። ትፈልጡ ዲኹም፣ መኣዛ ናይ ኢንቫይሮንመንት ነቲ ፖሉሽን እኮ ትቐይሩ ንስኻትኩም ኢኹም። ኣነ ንስኻትኩምን እኮ ኢና። ኣሜን ዶ? ኣብ ዝተበከለ ኣየር እየ ጸኒሐ፣ ምስቶም ብዙሕ ዓይነት ስለ ዝጸናሕኩ፣ ውጽእ ኢለ ካብቲ ቤት ትምህርትስ እንዳኸድኩ ከለኹ ስርኽብ መሰበልኳስ ኣውቶማቲካሊ ኣየራተይ ተቐይሩ። ኣነ ብመንፈስ ሽዑ ካልእ መንፈስ እየ ሒዙኒ። ኢየሱስ ክርስቶስ ጎይታ እዩ። ኣሕዋተይ፣ መኣዛ ናይ ክርስቶስ ኣነ ንስኻትኩምን ኢና። እስኪ ኣነ መኣዛ ክርስቶስ እየ በሉ። ኣነ ናይ ክርስቶስ መኣዛ እየ። ነዚ ዓለም እዚ በቃ ፖሉሽንስ ትቕይረሉ፣ ኢንቫይሮንመንት ይቕየር። ንስኻ ኣብ ዘለኻዮሲ በቃ ሰላም ሰላም ይሽትት። ንስኻ ኣብ ዘለኻዮስ ክርስቶስ ክርስቶስ ይሽትት። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ቀጺሉ እንታይ ኢሉ? እግዚኣብሔር ይመስገን። ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ኣብ ጴንኤል ጥራሕ ኣይኮነን፣ ኣብ ካልጋሪ ጥራሕ ኣይኮነን፣ ኣብ ኩሉ ስፍራ፣ ኣብቲ ንስኻ ዘለኻዮስ ኣብኡ መኣዛ ፍልጠቱ ገልጽ። ንስኻ ጥራሕ ኣብ ዘለኻዮ በቃ። ኢየሱስ ጎይታ እዩ። ግን ኣቫይላብል ንኾነሉ ንጎይታ። ከምኡ ምዃንናስ ይረድኣና። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። እንታይ ኢና? በቃ ሎሚ ኢንከሬጅ ክገብረኩም እዩ መንፈስ ቅዱስ። ኢንከሬጅ ክገብረና እዩ መንፈስ ቅዱስ። መኣዛ እየ ክብለካ ኣሎ። መኣዛ እየ ክብለክ ኣሎ። ኣሜን ዶ ኣሕዋተይ? ቅድሚ ሕጂ እኮ ካልእ ተሰይምካ ትኸውን ትኽእል ኢኻ። ኣምላኽ ግን እብለካ ኣሎ ሎሚ። ኣነ ግን በቃ ነቲ ኣምላኽ ዝበለና ኢና ንሰማማዕ። ኣነ ዝሰማማዕ ኣለኹ ምስቲ ቃል። መኣዛ ክርስቶስ ኢኻ። ኣሜን ዶ ኣሕዋተይ? እስኪ ኣነ መኣዛ ክርስቶስ እየ በሉ እስኪ። ኣነ መኣዛ ክርስቶስ እየ። ኣነ እቲ ዓለም ትብለኒ ኣይኮንኩን። ኣነ ሰይጣን ዝብለንም ኣይኮንኩን። ካልእ ዝብሉኒ ሰባትም ኣይኮንኩን። ኣነ ቃሉ ዝበለኒ መኣዛ ናይ ክርስቶስ እየ። ቃሉ ዝበለካ ኢኻ። ናይ ክርስቶስ መኣዛ። ናቱ በቃ መኣዛ። ክብሪ ንስሙ ይኹን። ኢየሱስ ክርስቶስ ጎይታ እዩ። መኣዛ ክርስቶስ ኢና። ንዓይን ንዓኻትኩምን እቲ እዩ ዝዛረብ ዘሎ። ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። በቃ ሽታ ኢኻ እስኻ፣ ትሽተት ኢኻ። ሰባት ይሽትቱኻ እዮም። ክርስቶስ፣ ክርስቶስ። ይጨንውኻ እዮም። እግዚኣብሔር ዝተመስገነ ይኹን። ነዚ ክእለት ዘለዎ መን እዩ ድማ ይብል። ሽዑ ሕቶ የቐምጥ። ንመን? ነዚ ክእለት ዘለዎስ መን እዩ? ኣምላኽ እዩ። እዚ ኩሉ ዝገበረናስ ኣምላኽ እዩ ኣሕዋተይ። እግዚኣብሔር ዝተባረኸ ይኹን። ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣሎና እምበር ከምቶም ብዙሓት ንቃል ኣምላኽ ዝሓዋውሱ ኣይኮናን ይብለና። እዚ ምስ በለ ናብ ምዕራፍ 3 ዘሎ ብዛዕባ እቲ ናይ ሓድሽ ኪዳን ኣገልግሎት ክንርኢ እሞ ሽዑ ናብዚ ናይ ቀንዲ መልእኽትና ሕልፍ ክንብል ኢና። እግዚኣብሔር ዝተመስገነ ይኹን። ሓድሽ ኪዳን ኣገልግሎት እዩ ዝዛረብ ኢለኩም ኣለኹ። ምዕራፍ 3 ጀሚሩ ክሳብ ምዕራፍ 7 ኣዝዩ ሰፊሕ ቦታ እዩ ድማ ንሱ። ግን ብዛዕባ ናይ ሓድሽ ኪዳን ኣገልግሎት እንታይ ይመስል ኣብኡ ይዛረበና። ናይ ሓድሽ ኪዳን ኣገልግሎት ሲ እንታይ ይመስል? ከመይ ዝበለ እዩ? ከመይ ኢና ንርድኦ ናይ ሓድሽ ኪዳን ኣገልግሎት? ከመይ እዩ ዝመስል እዩ? ንዑ ንምብራህ እቲ ሓሳብ ባዕልኹም ኢንዲቴል ከተንብቦ ትኽእሉ ኢኹም። እቲ ሓሳባቱ ሰፊሕ ስለ ዝኾነ ግን ገለ ሓሳብ ክበኩም ንምብርህራህ ዝኣክል ማለት እዩ። ኢየሱስ ጎይታ እዩ። ኣገልግሎት ሓድሽ ኪዳን ንናይ ኢየሱስ ዓወት፣ ማለት ኣብ መስቀል ናይ ዝገበሮ ዓወትሲ ንዕኡ ሰለብሬት ምግባር እዩ ናይ ሓድሽ ኪዳን ኣገልግሎት። ሃዋርያ ጳውሎስ ክጽሕፍ ከሎ ናይ ሮማውያን ዓወት ዝገብርዎ ሰለብሬት እንዳረኣየ እዩ ጽሒፍዎ። ሮማውያን ተዓዊቶም፣ ኣብ ውግእ ተዓዊቶም ናብ ቤቶም ናብ ዓዶም ክምለሱ ከለዉ ብፍራስን ብዝተፈላለየ ነገራትን ገይሮም እዮም ሰለብሬት ዝገብሩ ነይሮም። ኣዝዮም እዮም ነቲ ዓወቶም ዘዳምቕዎ ነይሮም። ሃዋርያ ጳውሎስ ድማ ንናይ ክርስቶስ ንናይ ሓድሽ ኪዳን ኣገልግሎትሲ ከምቲ ዓይነት እቲ ሰለብሬት ከምኡ ምግባር እዩ። ናይ ክርስቶስ ዓወትሲ ምድማቕ ንዕኡ ምግላጽ እዩ እዩ ዝብለና ዘሎ። ኢየሱስ ክርስቶስ ጎይታ እዩ። ኣሜን ዶ ኣሕዋተይ? ንናይ መስቀል ውዕለት ጎይታ ንዝተዓወቶ ዓወት ንዕኡ ሰለብሬት ንምግባር እዩ ናይ ሓድሽ ኪዳን ኣገልግሎት። ኣሜን ዶ? ንዕኡ ኢኻ ሰለብሬት ትገብሮ፣ ነቲ ናይ ክርስቶስ ዝተዓወቶ ኣብ ምድሪ ዝገበሮ ዝኸፈሎ ዋጋ። ንመን ድዩ ስዒርዎ? ንዓይን ንዓኻትኩምን እኮ እዩ ማሪኹና ኣሕዋተይ። ካብ ጸልማት፣ ካብ ድነ ሞት፣ ካብ ማእሰርቲ ናይ ኣጋንንቲ፣ ካብ ድቕድቕ ጸልማት ናብቲ ዘገርም ብርሃኑ ከእትወርካስ ኣነ ንስኻትኩምን እኮ ኢና ተማሪኽና። ንዓይ ማሪኽካኒ ኢኻ፣ ኣብ ልዕለይ ተዓዊትካ ኢኻ እሞ ክብሪ ህበካ ኣለኹ ኢልካ ሰለብሬት ምግባር እዩ ናይ ሓድሽ ኪዳን ኣገልግሎት። ኢየሱስ ጎይታ እዩ። ነዚ ኢኻ ሰለብሬት ትገብር፣ ነዚ ኢኻ ሰለብሬት ትገብሮ ኣገልግሎት ሓድሽ ኪዳን። ክብሪ ንስሙ ይኹን። ዕዉት ምዃኑ ጎይታ ኢኻ ትምስክር። ዕዉት እዩ ጎይታይ ኢኻ ትብል። ሰዓሪ እዩ ጎይታይ። ኣነ ዘምልኾ ጎይታስ ዝስዕር ጎይታ እዩ ኢኻ ትብል። ሃሌሉያ። ዝስዕር ጎይታ፣ ሰዓሪ ጎይታ። ነዚ ኢኻ ትምስክር። ኣብ ህይወተይ ኣነ ምስክር እየ፣ ተሳዒረ፣ ተማሪኸ እየ ብኡ ትብል። ክብሪ ንኣምላኽና ይኹን። ምርኮኛ ናቱ እየ ትብሎ። ማሪኹኒ፣ ናቱ ገይሩኒ እዩ ትብል። እዚ እዩ ኣገልግሎት ሓድሽ ኪዳን። ናይ ክርስቶስ ዓወት ኢኻ ካብ ገዛእ ርእስኻ ሓደ ነገር ከም ዘምጻኻ ዘይኮነስ፣ ንሱ ኩሉ ከም ዝገበሮ። ቁጽሪ 5ን 6ን ከምኡ ኢሉ ኣሎ ምሽ? ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻና ሓንቲ እኳ ክንሓስብ ኣይከኣለናን እዩ። ኣይትሕሰብዎ ከማን። ካብ ገዛእ ርእስኹም ገለ ከም ዝገበርኩምሲ ኣይትሕሰብዎ። እሱ ኣብ ሓሳብኩም እኳ ጭው ክብል የብሉን። በዚ ገለ ክመጽእ የብሉን። ኢየሱስ ጎይታ እዩ። ክርስቶስ እዩ ተዓዊቱ። ክርስቶስ እዩ ብህይወትካ ተዓዊቱ። ክርስቶስ በይኑ እዩ ብህይወትኪ ተዓዊቱ ሓፍተይ። ኢየሱስ ጎይታ እዩ። እዚ ናይ ሓድሽ ኪዳን ኣገልግሎት እየ ዝብለኩም ዘለኹ። ክብሪ ንስሙ ይኹን። ኣሜን ዶ? ነዚ ክእለት፣ ነዚ ዓቕሚ ሞት ዘይሓዞ፣ ሓይሊ ሞት ዘይሓዞ ንዑ ኢኻ ሰለብሬት ትገብሮ። ነዚ እዩ ሓድሽ ኪዳን ኣገልግሎት። ህያው ደብዳበ ምዃን ድማ እዩ። ሊቪንግ ሌተር ምዃን እዩ ድማ ናይ ሓድሽ ኪዳን ኣገልግሎት። ህያው ደብዳበ፣ ከምዚ ንሪኦ ዘለና ደረቕ ደብዳበ፣ ህይወት ዘይብሉ ደብዳበ ዘይኮነስ፣ ህያው ደብዳበ ምዃን እዩ ናይ ሓድሽ ኪዳን ኣገልግሎት። ህያው ደብዳበ፣ ካባኻስ ኮፒ እንዳኾነስ ንሰባት ህይወት ዝኸውን ደብዳበ ዘለካ። ንስኻ ህያው ደብዳበ ኾንካስ፣ ንስኻ በቃ ከምዚ ፎቶኮፒ ትኸውን እሞ፣ ንኻልኦት ድማ እንታይ ትኸውን? ህይወት ትኾኖም። ንኻልኦት ድማ ናይ ክርስቶስ ሽታ ትኾኖም፣ ናይ ክርስቶስ መኣዛ ትኾነሎም፣ ንለውጢ ትኾነሎም፣ ንምሕዳስ ትኾነሎም፣ ንምትንሳእ ትኾነሎም። ህያው ደብዳበ ምዃን እዩ ናይ ሓድሽ ኪዳን ኣገልግሎት። ኩሉ ዘንብቦ፣ ኩሉ ዝጥቀመሉ፣ ኩሉ ህይወት ዝረኽበሉ ምዃን እዩ። እግዚኣብሔር ዝተመስገነ ይኹን። ተስፋ ዘለዎ ድማ እዩ ናይ ሓድሽ ኪዳን ኣገልግሎት። እንታይ ዘለዎ እዩ? ተስፋ ዘለዎ እዩ። ተስፋ ዘለዎ እዩ። ኣብ ቁጽሪ 12 ምዕራፍ 3፣ እምበኣርስ ከምዚ ዝበለት ተስፋ ስለ ዘላትና ብብዙሕ ትብዓት ንዛረብ ኣሎና ይብል። ናይ ሓድሽ ኪዳን ኣገልግሎት እንታይ ዘለዎ እዩ? ተስፋ ዘለዎ እዩ። ኣሕዋተይ፣ እዚ ተገልግልዎ ዘለኹም ኣገልገልቲ ሓድሽ ኪዳን ኮንኩሞ ዘለኹምሲ ተስፋ ዘይብሉ ኣይኮነን፣ ተስፋ ዘለዎ እዩ። ናይ ሓድሽ ኪዳን ኣገልግሎት ተስፋ ዘለዎ ኣገልግሎት እዩ። ተስፋ ኣለካ ሓወይ፣ በቲ ተገልግሎ፣ በቲ ትህቦ፣ በቲ ትዓጥኖ ንእግዚኣብሔርሲ እንታይ ኣለካ? ተስፋ ኣለካ። ተስፋ ኣለካ። ኢየሱስ ጎይታ እዩ። ናይ ሓድሽ ኪዳን ኣገልግሎትሲ ተስፋ ድማ ዘለዎ እዩ። ካልእ ድማ ወሲኹ ኣብቲ ቁጽሪ 13 ተሪኢኹም ከምዚ ይብለና፣ ከምቲ ደቂ እስራኤል መወዳእታ ተሓላፊ ኸይርእዩ ሙሴ ኣብ ገጹ ጉልባብ ዝገብር ዝነበረ ኣይንገብርን ኢና። እትጉልበበሉ፣ እትሓፍረሉ፣ እትሽፈነሉ ነገር ኣይኮነን። ናይ ሓድሽ ኪዳንሲ ግልጺ ብግልጺ እዩ። ኢየሱስ ጎይታ እዩ። ከምዚ ይመስል ናይ ሓድሽ ኪዳን ኣገልግሎት እዩ ዝብል ዘሎ። ቀጺሉ ድማ ከምዚ ይብለና፣ መጋረጃ ዝተቐድዓሉ ምዃኑ ድማ ይገልጸልና። ቁጽሪ 14፣ ግናኸ ኣብቲ ብሉይ ኪዳን ከንብቡ ከለውስ እቲ ብክርስቶስ እተቐንጠጠ መጋረጃ ክሳዕ ሎም መዓልቲ ኣይተቐልዓሎምን እሞ ሓሳቦም ደንዚዙ ኣሎ ይብል። ቅኑዕ ክንሱስ ግን ንሶም ግን ተጎልቢብዎም። ናይ ሓድሽ ኪዳን ኣገልግሎት ግን ከምኡ ኣይኮነን። እግዚኣብሔር ዝተመስገነ ይኹን። እሞ እዚ ኩሉ ካብ ኮነ፣ እዚ ኩሉ ዝግበር ድማስ ጸጋ ኣምላኽ እኹል ስለ ዝኾነ እዩ። ኢየሱስ ክርስቶስ ጎይታ እዩ። ኣብ ህይወትካ ጸጋ እግዚኣብሔር እኹል እዩ። ኩሉ ብኹሉ እዩ ናይ እግዚኣብሔር ጸጋ። እቲ ብዙሕ ዝዓይነቱ ጸግኡሲ ንኹሉ እዩ ዝኸውን። ኣብዚ ገለ ሳምፕል ሂበኩም ኣለኹ፣ ክትርእይዎ ትኽእሉ ኢኹም። ኣብ መርሒት እንተደሊኹም ጸጋ እግዚኣብሔር ይመርሕ እዩ። ኢየሱስ ጎይታ እዩ። ጠፊኣቱ ኣላ መስለኒ። ኣብዚ በብሓደ ተዘርዚሩ ክትርእይዎ ትኽእሉ ኢኹም። ጸጋ ኣምላኽ ይመርሕ ምዃኑ። ኣብ ምርሒት ኣብ ትደልይዎ ናይ እግዚኣብሔር ጸጋ ይመርሕ እዩ። ብጸጋ ድማ ናይ ዘለኣለም ምጽንናዕን ጽቡቕ ተስፋን ድማ ትረክብ። ጽቡቕ ተስፋ ይህበካ። ጽቡቕ ምጽንናዕ እሞ ኸዓ ንዘለኣለም ዝኸውን ይህበካ። ካልኣይ ተሰሎንቄ 2:16 ዘሎ ማለት እዩ። ጸጋ ድማ የደልድለካ እዩ፣ የድሕን ድማ እዩ። ቲቶስ 2:11፣ ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ዝበሎ የድሕነካን የደልድለካን ድማ እዩ። እዚ ጥራሕ ዘይኮነ ድማ ጸጋ ድማ የጽድቕ እዩ። ቲቶስ 3 ካብ 6 ክሳብ 7 ዘሎ ጸጋ እግዚኣብሔር ድማ የጽድቕ እዩ። የጽድቐካ ድማ እዩ። ቀጺሉ ድማ ኣብታ ናይ ሎማዓንቲ እግዚኣብሔር ዝሃበና መልእኽቲ ድማ ካልኣይ ቆሮንቶስ ምዕራፍ 12 ቁጽሪ 9 ዘላ ድማ ጸጋ ኣምላኽ እኹል እዩ። እኹል እዩ እስኪ በሉ። ንዓይ እኹል እዩ በሉ። ንነገረይ እኹል እዩ። ንናተይ ዘበለ እኹል እዩ። ንስድራ ቤተይ እኹል እዩ። ንምድረይ እኹል እዩ። ነዚ ከተማይ እኹል እዩ። ንኹሉ ናተይ ዘበለ እኹል እዩ ጸጋ እግዚኣብሔር። ሃሌሉያ። ጸጋይ እኹል እዩ። ጸጋይ ይኣኽለካ። ጸጋ ኩሉ ግዜ ከመይ ኢና ንገልጻ እንተ ደኣ ኢልኩምኒ፣ በቃ ከምዚ ዳይረክትሊ ፍሪሊ ካብ እግዚኣብሔር ዝተቐበልናያ ውህበት ከምኡ ጌርና ኢና ንገልጻ። ኣነ ምስ ሰማማዐ ጽቡቕ ድማ ሓሳብ እዩ። እሱም እዩ ድማ እቲ መግለጺ እዩ። ግን ንሱ ጥራሕ ከ ኣይኮነን። ጸጋ እግዚኣብሔር ተቐቢልካ እንድሕር ደኣ ካባኻ ናብ ካልእ ዘይሓልፍ ኮይኑ፣ ፎቶኮፒ ዘይከውን ኮይኑ ንኻልኦት ዘይተርፈሎም እንተ ደኣ ኮይኑ ግን ጸጋ እግዚኣብሔር ተቐቢልካ ዲኻ ኣይተቐበልካን የጠራጥር እዩ። ንገለ ኣብነት ክኾኑና ካብ ካልኣይ መልእኽቲ ጳውሎስ ናብ ቆሮንቶስ ምዕራፍ 8 ገለ ሓሳብ ርኢና ክንውድእ ኢና። እግዚኣብሔር ዝተመስገነ ይኹን። ጸጋ እግዚኣብሔር እኹል እዩ። ካልኣይ ቆሮንቶስ ምዕራፍ 8 ቁጽሪ 1፣ ኣሕዋቴ፣ እቲ ኣብተን ማሕበራት መቄዶንያ እተዋህበ ጸጋ ኣምላኽ ነፍልጠኩም ኣለና ይብል። ኣበይ እተዋህበ? ኣብ ማሕበር መቄዶንያ እተዋህበ ጸጋስ ነፍልጠኩም ኣለና። ከመይ ዓይነት ጸጋ እዩ ተዋሂቡ? ሃዋርያ ጳውሎስ ተገዲሱ ከፍልጦም ዝደለየ፣ ብዛዕባ እዚ ጸጋ እዚ ክነግሮም ዝተገደሰሉስ እንታይ ስለ ዝኾነ እዩ እንተ ደኣ ኢልና፣ ከመይ ዝበለ ጸጋ እዩ ኸ ዝገልጾ ዘሎ ኣብዚ ቦታ እዚ እንተ ደኣ ኢልና፣ እቲ ጽሑፍ ከም ዝነግረና መጀመርታ ከምዚ ይብል፣ ቁጽሪ 2ን 3ን፣ ከም ዓቕሞምን፣ ቀዳማይ ከም ዓቕሞም፣ ካልኣይ ድማ ሓለፋ ዓቕሞምን፣ ሳልሳይ ድማ ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ፣ ብብዙሕ ጸበባ ተመኪሮም፣ ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ ይብለና። ዘገርሙ ሰባት ኣብነት የምጻሎም። ዘደንቑ ሰብ ሓደ ነገር ዓቕሙ ክገብር እኳስ ቅቡል እዩ። ዓቕመይ ገይረ እኮ ንብል ንሕና። እዚኦም ግን ዓቕሞም ገይሮም ኢልዎም። ወሲኹ ኸዓ ሓለፋ ዓቕሞም ከኣ ከይዶም ኢሉ። ኣሕዋተይ፣ ጸጋ ግን እኹል እዩ። ዓቕምኻ ክትገብር ጸጋ እግዚኣብሔር እኹል ካብ ኮነ፣ ናይ እግዚኣብሔር ጸጋ ኣብ ኩሉ እኹል ስለ ዝኾነ፣ ሓለፋ ዓቕምኻ ክትገብርም ጸጉ እኹል እዩ። ኢየሱስ ጎይታ እዩ። ሓለፋ ዓቕሞምን ሽዑ ድማ እንታይ ኢልዎም? ባዕላቶም ፈትዮም ከኣ ኢልዎም። እንዳቑረምረሙ ኣይኮኑን፣ ስለ እተገደዱም ኣይኮኑን፣ ሰብ ስለ ዝበሎምም ኣይኮኑን። ሓንሳብ ሓንሳብ ንልመን ኢና ምሽ፣ ወላ ቤት ኣምላኽ ኮይኑስ ከምዚ እባ ንግበር፣ ከምዚ እባ ንግበር ይበሃል ምሽ። እዚኦም ግን ኣብኡ ኣይበጽሑን እዮም። እንታይ ኢልዎም? መጀመርታ ዓቕሞም ገይሮም፣ ገና ከም ምምጣጥ ዘድልዮ፣ ገና ዝትንስእ ሰብ ዘድልዮ ጉዳይ ምስ ኮነ ግን፣ ንሕና ካብ ህይወትና ነገር ተመቒሉ ደኣ ሰብ የተስእ እምበር፣ ንሕና ገና ክንምጠጥ ኢና ልዕሊ ዓቕምና ኢሎም። እዚ ከኣ ተገዲድና ዘይኮነስ ፈቲና ኢና ንገብሮ። ሰብ ኢሉናም ኣይኮንናን፣ ተጎስጒስናም ኣይኮንናን። እዮም ከምዚ ዓይነት ሰባት ኣብነት ኣቐሚጡሎም ማለት እዩ። ኢየሱስ ክርስቶስ ጎይታ እዩ። ነዚም ጸጋ እግዚኣብሔር እኹል እዩ። ኣሜን ዶ ኣሕዋተይ? ጸጋ እግዚኣብሔር ኣብዚም እኹል እዩ። ኢየሱስ ጎይታ እዩ። እኹል እዩ ጸጋ እግዚኣብሔር ኣብዚ። እዚ ድማ ፈትዮም እዮም ኢልዎም። ቁጽሪ 4፣ ነዚ ጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና፣ ብፍቓድ ኣምላኽ ቅድም ንጎይታ፣ ድሕሪኡ ኸኣ ንኣና ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ፣ ንቲቶስ ከምቲ ቅድም ዝጀመሮ ከምኡ ኸኣ እዚ ጸጋ እዚ ኣባኻትኩም እውን ክፍጽም ምዒድናዮ ኣሎና ኢሉ ይዛረቦም ማለት እዩ። ቅድም ንክርስቶስ፣ ደሓር ንዓናሲ ርእሶም እዮም እንታይ ገይሮም? ወፍዮም። እዚ ጸጋ እዚ እዩ ዘብርሃሎም ዘሎ፣ እዚ ጸጋ እዚ እዩ ዘፋልጦም ዘሎ። ብዛዕባ ማሕበር መቄዶንያ ዝኾነ ጸጋ ከፍልጠኩም እየ ዝበሎምሲ፣ ከምዚ ዓይነት ጸጋ ከ ኣሎ። ግን ናይ እግዚኣብሔር ጸጋ እኹል እዩ። እዚ ኩሉ ዝተረድአ ሃዋርያ ጳውሎስ፣ ንሱ ሓንቲ ሕማም ነይራቶ፣ ሓንቲ ሽግር ነይራቶስ ይጽሊ ነይሩ። ኣብ ምዕራፍ 12 ይጽሊ ነይሩ። ግን ንጸጋ እግዚኣብሔር ግን ጽቡቕ ገይሩ እዩ እዚ መልእኽቲ እንዳዘርዘሮ ዝኸይድ። ካብ መጀመርታ ምዕራፍ 1 ጀሚርኩም እንተኸድኩም ብምሉኡ ብዛዕባ ጸጋ ኣምላኽ እዩ ዝዛረብ ካልኣይ ቆሮንቶስ። ኣብ ምዕራፍ 12 ንሱ ይልምኖ ንጎይታ፣ ጎይታ ኸኣ ነቲ ሕማም ስቕ በል ኮፍ በል ይብሎ። ሰለስተ ግዜ ብዛዕባ እቲ ሽግር ለሚንዎ፣ ብዛዕባ እቲ ጸበባ፣ ብዛዕባ እቲ ዝስቅዮ ዝነበረ መልኣኽ ለሚኑስ፣ ጎይታ ግን ዝመለሰሉስ መሊስዎ ናብዞም ሰባት እዚኣቶም፣ ጸጋይ እኹል እዩ። እስኪ ጸጋ ኣምላኽ እኹል እዩ እስኪ በሉ። ሓወይ ንመን እዛረብ ኣለኹ ኣይፈልጥን። ብመከራ ትሓልፍ፣ ብሽግር ትሓልፍ፣ ብሕማም ትሓልፍ፣ ብዝተፈላለየ ናይ ህይወት ምስቅልቅል ዝወፀ ህይወት ኣነ ኣይፈልጥን። እግዚኣብሔር ግን እብለካ ኣሎ፣ ጸጋይ እኹል እዩ። ሓፍተይ ይብለኪ ኣሎ እግዚኣብሔር፣ ጸጋይ እኹል እዩ። ጸጋይ እኹል እዩ። ንጳውሎስ እንታይ ኢልዎ? ጸጋይ ይኣኽለካ። ሓይለይ ብድኻም እዩ ዝግለጽ እሞ ጸጋይ ይኣኽለካ። My grace is sufficient for you። ነዚ ጉባኤ እዚ እግዚኣብሔር ዝብሎ ዘሎ መልእኽቲ እዚ እዩ። መልእኽተይ እዚኣ እያ፣ ከምቲ መጀመርታ ዝበልኩኹም፣ ጸጋ ኣምላኽ እኹል እዩ ነዚ ጉባኤ እዚ። ንመን እዛረብ ኣለኹ ኣይፈልጥን፣ ግን ንሓደ ሰብ እዛረብ ኣለኹ። ናይ እግዚኣብሔር ጸጋ እኹል እዩ ኣብ ህይወትካ። ጸጋ እግዚኣብሔር እኹል እዩ ብጥዕናኻ። ጸጋ እግዚኣብሔር እኹል እዩ ኣብ ናብራኻ። ጸጋ እግዚኣብሔር እኹል እዩ ኣብ ቤትካ። ጸጋ እግዚኣብሔር እኹል እዩ ኣብ ስድራ ቤትካ። ጸጋ እግዚኣብሔር እኹል እዩ ኣብ ኩሉ ነገርካ። እኹል እዩ ጸጋ እግዚኣብሔር። ሃሌሉያ። እስኪ እኹል እዩ ጸጋ እግዚኣብሔር ንበል። ንዓይ ጸግኡ እኹል እዩ ዝብል ሰብ ካብ ዘለዎ ተሲኡ ንኣምላኽ ክብሪ ክህብ እዩ። ንዓይ ጸግኡ እኹል እዩ ዝብል ሰብ ካብ ዘለዎ ተሲኡ ንኣምላኽ ክብሩ ክህብ እዩ። እግዚኣብሔር ይመስገን። በዚ ዓይነት ምጽንናዕ ዝመጸ እግዚኣብሔር፣ በዚ ዓይነት ብጸግኡ ዝተገለጸ እግዚኣብሔር፣ ክብሪ ንስሙ ይኹን። ሃሌሉያ። ሓፍተይ ይብለኪ ኣሎ እግዚኣብሔር፣ ጸጋይ ንዓኺ እኹል ይብለኪ ኣሎ። ሃሌሉያ። ጸጋይ እኹል ይብለካ ኣሎ እግዚኣብሔር ንዓኻ ሓወይ። ሎማዓንቲ ጸጋ እግዚኣብሔር እኹል እዩ ንዓኻ። ሃሌሉያ። ብኩነታት ኣይልወጥን እዩ፣ ብግዜ ኣይልወጥን እዩ እግዚኣብሔር። ኣብ ኩሉ ነገር ጸጋ እግዚኣብሔር እኹል እዩ። ሃሌሉያ። የስ መንፈስ ቅዱስ። እስኪ ንመንፈስ ቅዱስ እንዳተቐነኹምሉ፣ ጸጋኻ እኹል እዩ ጎይታ እንዳበልኩም እስኪ ጸልዩ፣ ንኩነታትኩም ንገርዎ፣ ተዛረብዎ ሎማዓንቲ። ሃሌሉያ። የስ። ጸጋኻ እኹል እዩ በልዎ። ኣብ ኩሉ ቦታ፣ ኣብ ኩሉ ግዜ፣ ኣብ ኩሉ ዘመን ናይ እግዚኣብሔር ጸጋ እኹል እዩ። ጸጋ ይኣኽለካ፣ ጸጋ ይኣኽለኪ ይብለኪ ኣሎ፣ ጸጋ ይኣኽለካ ይብለካ ኣሎ። የስ፣ ግዜ ዝወሰድካሉ፣ ዝጸለኻሉ፣ ዝለመንካዮ፣ ጾምን ጸሎትን ዝሓዝካሉ፣ ኣምላኽ ግን ሎሚ ይዛረበካ ኣሎ። ጸጋ እግዚኣብሔር ኣብኡ እኹል እዩ። ሃሌሉያ። ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን። ሃሌሉያ። ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን። ሃሌሉያ። ጸልዩ እስኪ፣ እንዳተጸባበኹም ካብ ኣምላኽ ጸልዩ። ሎማዓንቲ ጎይታ ህይወትኩም ክልውጥ፣ ታሪኽኩም ክልውጥ፣ ነገርኩም ክቕይር እንዳተጸባበኹም ካብ ጎይታ። ጸጋ እግዚኣብሔር እኹል እዩ ሓወይ፣ ጸጋ እግዚኣብሔር እኹል እዩ ሓፍተይ። ሃሌሉያ። ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። አንተን ካገኘው ጀምሮ ሕይወቴ ባንተ አምሮ የፍቅርህን ብዛት አልችልም ልገልጻት የመውደድን ብዛት አልችልም ልገልጻት። ጸጋኻ ጎይታይ፣ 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 ደገፍካ ጎይታይ፣ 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 ብዓወት የመላልሰኒ እናሰዓርኩ ክስዕር የበርትዓኒ ብዓወት የመላልሰኒ እናሰዓርኩ ክስዕር የበርትዓኒ። እስኪ ብጸሎት ኮንኩም ነዚ መዝሙር እንዳዘመርና ከለና እስኪ ጉባኤ ኣእዳው ኣልዒሉ እስኪ ይጸሊ። ሃሌሉያ፣ ሃሌሉያ፣ ሃሌሉያ። ሎሚ ከተስኣካ እዩ ናይ እግዚኣብሔር ጸጋ። ኣብቲ ንኣምላኽ ትጸባበይሉ ሓፍተይ፣ ንኣምላኽ ንጸጉ ድማ ሕደግሉ፣ ቦታ ንጸጋ ሕደግሉ። ጸጋ እግዚኣብሔር ኩሉ ይገብር። ክመርሓኪ ክትርእዮ ኢኺ። ክመርሓካ ክትርእዮ ኢኻ። ሰው ያረገ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰው ያረገ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። ሰይ፣ ሃሌሉያ። ሰው ያረገ ጸጋ ነው ታሪኬ ለውጦ ከሞት አስመልጦ ጌታ ሆይ ተመስገን። አንተን ካገኘው ጀምሮ ሕይወቴ ባንተ አምሮ የፍቅርህን ጌታ ሆይ ተመስገን። ሰው ያረገ ጸጋ ነው ታሪክ ለውጦ ከሞት አስመልጦ ጌታ ሆይ ተመስገን። ኢየሱስ። ጎይታ መንፈስ ቅዱስ፣ ጎይታ መንፈስ ቅዱስ። ልብኻ ይዝክር፣ ስምካ ይኽበር እግዚኣብሔር። ካብ ሓመድ ኣልዒልካ ሰብ እንዲኻ ትገብር፣ ንዝተረስዐ ልብኻ ይዝክር፣ ስምካ ይኽበር እግዚኣብሔር። ስምካ ይኽበር ንዘለዓለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር ንዘለዓለም፣ ስምካ ይኽበር። ባህ ኢሉካ ክቡር መስዋዕተይ እንካ ተቐበል። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ሰላመይ ከም ወሓዚ ረሓቦት ጌርካዮ ዙርያይ፣ ጸጋኻስ ዘለዓለም ከስፋፍሕ ኣብ ሃሌሉያ። ሃሌሉያ፣ ሃሌሉያ። እስኪ ብቓላትኩም ንጎይታ ተቐነይሉ እስኪ። ብመንፈስ ኩኑ እስኪ ሕጂ። ንጎይታ ብመንፈስ ኮንኩም እስኪ ተራኸብዎ። ሃሌሉያ። ተራኸብዎ እስኪ ንመንፈስ ቅዱስ ሕጂ። ኣይሕለፈኩም እዚ። እዚ መንፈስ እዚ ኣይሕለፈኩም ኣሕዋተይ። ተራኸብዎ። ብመንፈስ ኮንኩም እተው እስኪ። ሃሌሉያ። ተቐነይሉ ንጎይታ በቃ። ብመንፈስ ኮንኩም ተቐነይሉ። ሃሌሉያ፣ ሃሌሉያ፣ ሃሌሉያ። ንጎይታ ንጸግኡ እስኪ ሕደጉሉ። ነገራት ንጸጋ ኣምላኽ ሓዲግኩም ብመንፈስ ኮንኩም ተቓነይሉ። ነገረይ ንጸጋ ኣምላኽ ሓድጎ ኣለኹ በልዎ እስኪ። ንጸጋ እግዚኣብሔር ሕደግዎ። ናይ እግዚኣብሔር ጸጋ ክመርሓኩም ክትርእይዎ ኢኹም። ናይ እግዚኣብሔር ጸጋ ክመርሕ ኣብ ህይወትኩም ክትርእይዎ ኢኹም። ሃሌሉያ፣ ሃሌሉያ፣ ሃሌሉያ። የስ መንፈስ ቅዱስ፣ የስ መንፈስ ቅዱስ፣ የስ መንፈስ ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ጸጋ፣ ናይ እግዚኣብሔር ጸጋ፣ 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 ጸጋ። ሃሌሉያ። ኦራ ባህሊ። ኣይልወጥን እዩ ንሱ ኣሕዋተይ። ኣይተለወጠን፣ ሕጅም ኣይተለወጠን። ኣብ ጳውሎስ ዝሰርሐ ጸጋ ኣይተለወጠን። ኣብ ጳውሎስ ዝሰርሐ መንፈስ ኣይተለወጠን። ኣብዚ ጉባኤ እዚ ንሱ እዩ ሓወይ። ብቦታ ኣይልወጥን፣ ብዘመን ኣይልወጥን። ሃሌሉያ። ኣይቀያየርም እግዚኣብሔር። ሃሌሉያ። ንሱ ሕጅም ህያው እዩ። ኣይትልወጥ፣ ኣይትልወጥን ብቦታ፣ ኣይትልወጥን ብቦታ። ኣይትልወጥን። ሃሌሉያ። ኣይትልወጥን ኢኻ በልዎ እስኪ። ሃሌሉያ። ኩነታት ኣይልውጠካን እዩ በልዎ እስኪ። ኩሉ ግዜ ህያው፣ ኩሉ ግዜ ህያው፣ ኩሉ ግዜ ህያው። ዝጸናንዓሉ ብሩህ ገጽካ። ኣሜን። ሎሚ እውን። ኣይተለወጠ፣ ኣይተለወጠን ብቦታ፣ ኣይተወሰነን ብግዜ፣ ኣይተለወጠን ብቦታ፣ ኣይተወሰነን ብግዜ። ዝጸናንዓሉ ብሩህ ገጽካ ሎሚ እውን ኣይተለወጠ። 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 ጸጋ በዝቶ ከብሬ ኣለሁ፣ ዘመን መጥቶ ተዓስቤ ኣለሁ። ምህረት በኔ ጸንታ አቆመችን። ክበር ጌታ፣ ክበር ጌታ፣ ክበር ጌታ፣ ሃሌሉያ። ክበር ጌታ፣ ክበር ጌታ፣ ሃሌሉያ። ጸጋ በዝቶ ከብሬ ኣለሁ፣ ዘመን መጥቶ ተዓስቤ ኣለሁ። ምህረት በኔ ጸንታ አቆመችን። ክበር ጌታ፣ ሃሌሉያ። ክበር ጌታ፣ ክበር ጌታ፣ ሃሌሉያ። ክበር ጌታ፣ ክበር ጌታ፣ ሃሌሉያ። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ። ጸጋ በዝቶ ከብሬ ኣለሁ፣ ዘመን መጥቶ ተዓስቤ ኣለሁ። ምህረት በኔ ጸንታ አቆመችን። ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ክበር ጌታ፣ ሃሌሉያ። ክበር ጌታ፣ ክበር ጌታ፣ ሃሌሉያ። ንገስ ጌታ፣ ዘምር አለኝ፣ ዘምር አለኝ፣ ዘምር አለኝ፣ ዘምር አለኝ። ስራ ተሰርቷል፣ ዘምር። ነገር ተሰብሯል፣ ዘምር። ማልቀስ አበቃ፣ ዘምር። እኔ ካንተ ጋር ነኝ፣ ዘምር። ስራ ተሰርቷል፣ ዘምር። ቀንበር ተሰብሯል፣ ዘምር። ማልቀስ አበቃ፣ ዘምር። እኔ ካንተ ጋር ነኝ፣ ዘምር። ዘምር አለኝ፣ ዘምር አለኝ፣ ዘምር አለኝ፣ ዘምር አለኝ። ስራ ተሰርቷል፣ ዘምር። ቀንበር ተሰብሯል፣ ዘምር። ማልቀስ አበቃ፣ ዘምር። ጌታ ካንተ ጋር ነኝ፣ ዘምር። ስራ ተሰርቷል፣ ዘምር። ቀንበር ተሰብሯል፣ ዘምር። ማልቀስ አበቃ፣ ዘምር። እኔ ካንተ ጋር ነኝ፣ ዘምር። ዘምር አለኝ፣ ዘምር አለኝ፣ ዘምር አለኝ፣ ዘምር አለኝ። ሃሌሉያ። ስራ ተሰርቷል፣ ዘምር። ቀንበር ተሰብሯል፣ ዘምር። ማልቀስ አበቃ፣ ዘምር። እኔ ካንተ ጋር ነኝ፣ ዘምር። ስራ ተሰርቷል፣ ዘምር። ቀንበር ተሰብሯል፣ ዘምር። ማልቀስ አበቃ፣ ዘምር። እኔ ካንተ ጋር ነኝ፣ ዘምር። ክብሪ ንኣምላኽ ይኹን። የሱስ ጎይታ እዩ። እስኪ ከምዚ በሉ፣ ጸጋኻ በልዎ፣ ኣብ ህይወተይ ኣኻሊ እዩ። ጸጋኻ ኣብ ምእታወይ፣ ኣብ ምውፀይ ኣኻሊ እዩ። ጸጋኻ ኣኻሊ እዩ በልዎ። ሃሌሉያ። ጸጋኻ ኣኻሊ እዩ። ሃሌሉያ። Your grace is sufficient. ሃሌሉያ። ሃሌሉያ፣ ሃሌሉያ፣ ሃሌሉ። ኣእዳው ይለዓላ፣ ኣኽብርዎ ንጎይታ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ንጸጋ ኣምላኽ እናተኣመንኩም ንጎይታ ክብሪ ሃብዎ። ሃሌሉያ። His grace is sufficient. ሃሌሉያ። ጸግኡ ኣኻሊ እዩ ኣብ ህይወትና፣ ኣብ ናብራና ኣኻሊ እዩ። ሃሌሉያ። ኣብ ምእታው፣ ኣብ ምውጻእ ኣኻሊ እዩ። ሃሌሉያ። His grace is sufficient. ሃሌሉያ። ኢየሱስ ጎይታ እዩ። ኣብ ዝሃለኻ ሃሉ፣ ብዝሓለፍካ ሕለፍ። ኣጆኻ፣ ጸጋ ኣምላኽ ኣኻሊ እዩ ንዓኻ። ጸጋ ኣምላኽ ኣኻሊ እዩ ንዓኻ። በቲ ጸጋ ድሒንና፣ ብኡ ንነብር፣ ብኡ ድማ ንውድእ። ኣምላኽ ይመስገን። ኣሜን ዶ? ጸጋ ኣምላኽ ኣድሒኑና እዩ። ንሱ ድማ የንብረና፣ ንሱ ድማ ጎደናናን መንገድናን ብዓወት ከወድኣና እዩ። ሃሌሉያ። Thank you, Lord. እስኪ ኣመስግንዎ እምበኣረይ። ስለዚ ክቡር ጸጋኻ እዚ ሽምካ ይባረኽ በልዎ። ኣእዳው ይለዓል እሞ ባርኽዎ ንጎይታ። ሃሌሉያ። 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 ከምዚ በሎ፣ ኣብ ልበይ ዘለኻ መንፈስ ቅዱስ፣ ኣባይ ትነብር መንፈስ ቅዱስ፣ መራባዲያና ማሾላ፣ ኣባይ ዘለኻ መንፈስ ቅዱስ፣ ኣባይ ትነብር መንፈስ ቅዱስ፣ ሬድያ ሳፕራ ቨነዲያሞን፣ ኣብ ልበይ ዘለኻ መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ። ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ሃሌሉያ። ህይወተይ ግዛእ። ኣባይ ዘለኻ ጸጋ ኣምላኽ በልዎ። ኣባይ ዘለኻ ጸጋ ኣምላኽ፣ ኣባይ ዘለኻ ጸጋ ኣምላኽ፣ ሌብራድያ ዛጋሞ፣ ኣብ ልበይ ዘለኻ ጸጋ ኣምላኽ፣ ጸጋ ኣምላኽ፣ ንልበይ ምላእ። ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ንልበይ ግዛእ። ሓንሳእ ኣእዳውኩም ሓፍ ኣብልዎ። ሃሌሉያ። ኣብ ልበይ ዘለኻ መንፈስ ቅዱስ፣ ሃሌሉያ። ኣባይ ዘለኻ መንፈስ ቅዱስ፣ ያላባጋያና ማሳላባድያ፣ ኣብ ውሽጠይ ዘለኻ መንፈስ ቅዱስ፣ ሃሌሉያ። ኣባይ ትነብር መንፈስ ቅዱስ፣ ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ። ኣብ ውሽጠይ ዘለኻ መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ። ኣብ ልበይ ዘለኻ መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ። ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ህይወተይ ግዛእ። ሃሌሉያ። እዚ ጸጋ እዚ፣ እዚ መንፈስ እዚ ውሽጥና እንደገና ይምላእ በዚ ሰዓት እዚ። ሃሌሉያ። ምሉእ ምቁጽጻር ናይ ጸጋ ኣምላኽ ኣብ ህይወትና ይኹን። ምሉእ ምቁጽጻር። ሃሌሉያ። ኣታ ወደየ፣ በቲ ኣብ ክርስቶስ የሱስ ዘሎ ጸጋ ድልድል። ሃሌሉያ። ጸጋ ኣምላኽ ንህይወትና ይግዛእዮ። መንፈስ ቅዱስ ንመንፈስና፣ ነፍስና፣ ስጋና ኩሉ ይቆጻጸር። ሃሌሉያ። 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 ኣባይ ትነብር መንፈስ ቅዱስ፣ መንፈስ ቅዱስ፣ ቅዱስ እግዚኣብሔር ዘላለማዊ ኣምላኽና፣ ብጎይታ ብየሱስ ክርስቶስ ስም ኣዚና ነመስግነካ ኣሎና። ስለቲ ዘድሓነና ጸጋኻ ንባርኸካ ኣሎና። ጸጋኻ ኣድሒኑና፣ ጸጋኻ ድማ የንብረና ኣሎ እሞ ነመስግነካ ኣሎና። እዚ እኹል ዝኾነ ጸጋኻ ኣባና እናዓበየ ክኸይድ፣ እናወሰኸ ክኸይድ ድማ ንጽሊ ኣሎና። ከምቲ ዝተማሃርናዮ ጸጋኻ ኣኻሊ እሞ ጸጋ ዝተሸፈነ ህይወት፣ ዝረአ ጸጋ ኣብ ህይወትና እግዚኣብሔር እናበዝሐ ክበዝሕ ብኢየሱስ ስም ንጽሊ ኣለና። ሓደ ሰብ ካብ ጸጋ ከይጎድል፣ ሓደ ሰብ ካብ ጸጋ ከይወጽእ፣ ኩሉ ሰብ እግዚኣብሔር ኣምላኸይ ብጸጋኻ ክኽደን፣ ብጸጋኻ ክምላእ ብኢየሱስ ስም ንጽሊ ኣለና። ሃሌሉያ። ንዘመን ዘሕልፍ፣ ንኹነታት ዘሕልፍ፣ ንነገራት ዘስግር እግዚኣብሔር፣ ንጎቦታት ሜዳ ዝገብር ጸጋኻ። ሃሌሉያ። ጸጋ፣ ጸጋ እንዳተባህለ ክጭደር ከሎ፣ ጸጋ፣ ጸጋ እናተባህለ ክንገር ከሎ፣ ኣታ ዓቢ ኸረን መን ኢኻ? ኣብ ቅድሚ ዘሩባቤል ድማ ጎልጎል ክትከውን ኢኻ ተባሂሉ ከም እተጻሕፈ፣ ኣኽራናት ጎልጎል ዝገብር ጸጋ፣ ነገራት ዘሳግር ጸጋ፣ ህይወት ዝልውጥ ጸጋ። እዚ ጸጋ እዚ ህይወትና ክኸድን እጽሊ ኣለኹ። ውሽጥና እንደገና ክኸድን እጽሊ ኣለኹ። እቲ እኹል ጸጋኻ እዚ ክገብር ብስም የሱስ ክርስቶስ እጽሊ ኣለኹ። ስለ ዝሰማዕናዮ ቃል ነመስግነካ። ኣባና ይተሓተም እሞ ምስ ውሽጥና ይወሃሃድ፣ ንህይወት ክኾነና ንጽሊ። ስለ ዝሃብካና ቃል፣ ስለ ዝሃብካና መንፈስ፣ ስለ ዝሃብካና ኣገልገልቲ፣ ስለ ኩሉ ነገር ነመስግነካ ኣሎና። ክብሪ ኩሉ ንዓኻ ይኹን። ኣእዳውኩም ሓፍ ኣብሉ እሞ ናይ ጉባኤ በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩምን ይሓልኹምን። እግዚኣብሔር ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ዘበለ በዚ ሰሙን እዚ ካብ ጸጋ ኣምላኽ ተላዕለ ኣእጋርኩም ኣብቲ ዝበረኸ ቦታ ይመላለስ። ካብ ጸጋ ኣምላኽ ዝተላዕለ ምኽኣል ዝኣበየኩም ቅድሚ ሕጂ፣ ሕጂ ግና ብኽእለት ናይ ጸጋ እዚ ሰፈፍ ኢልኩም ንላዕሊ ክትወጹ ብስም የሱስ እምርቐኩም ኣለኹ። ህይወትኩም፣ ናብራኹም፣ ትሕዝቶኹም፣ ጥዕናኹም፣ ገንዘብኩም፣ ኣገልግሎትኩም፣ ነገርኩም ኩሉ ብጸጋ ዝተኸድነ ይኹን። ካብ ዓወት ናብ ዓወት፣ ካብ ጸጋ ዝተላዕለ ተመላለሱ። ሰላም ኣምላኽ ንኹለንትናኹም ይግዛእዮ። ኣምላኽ ይባርኽኩም። ብሩኻት ኢኹም። ሰላም።